ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶ ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ ፕሮግራም ምሳና ክትጸንሑ ድማ ብኽብሪ ንዕድመኩም። መሳጥን ዕምቆት ዘለዎ ሓበሬታን ሒዝናልኩም ቀሪብና ኣለና። ላይክ ምግባር፣ ሼር ምግባር፣ ኮሜንት ምጽሓፍ፣ ኣባላት ናይዚ ቻነል ብምዃን ክትሕግዙ ንምሕጸነኩም። ነቲ ኩሉ ትገብርዎ ሓገዝ ድማ ካብ ልቢ ነመስግን እናበልና፣ ምስ ሓደ ኣገዳሲ ሪፖርት ክህልወና እዩ። ክሳብ መወዳእታ ምሳና ጽንሑ እናበልኩ መጀመርያ በዚ ክጅምር እየ። Let's go። ያልከው ግን በአሰብ ላይ አልተስማማም። እኔ አጠቃላይ የኤርትራን ጥያቄ ነው ያለኝ። ኤርትራ ያለው ማህበረሰብም ነፃነት ይሻልሃል ወይስ ባርነት ተብሎ ነው የተገነጠለው? እንግዲህ አንድ ሰው አጭበርብሮ ባርነትና ነፃነት እዚህ ተቀምጦ እንዴት ባርነት ሊመርጥ ይችላል? ስለዚህ አፍነውት ነው፣ ይሄ ልክ አሁን እንደሚሰሩት ብሔርተኞቹ ማለት ነው። እና ህዝቡን አፍነው ነው ነፃነት ይሻላል ባርነት ነው ያሉት። በዛ በወቅት ደግሞ ሪፈረንደም አድርገን ተገንጥለናል ነው የሚሉ። በጣም ስለዚህ ኤርትራ ጭምር የኢትዮጵያ ናት። ኤርትራ ከም ትሪእዎ ዘለኹም፣ ብሓፈሻ እቲ ዓሰብ ዝብል ሕቶ እናሰገርካ ሕጂ ድማ ናብቲ ልኡላውነት ጠቕላላ ናይ ኤርትራ ሓደ ወይ ክልተ ስለ ዝበልዎ ዘይኮነ ብዝሰፍሐ መልክዕ ንሰምዖ ዘለና እዩ። እዚ ኩሉ ዝብልዎ ዘለዉ ድማ ንሕና ሕቶ ናይ ዓሰብ ዘይኮነ ሕቶ ናይ ኤርትራ እዩ ዘለና። ናይ ኤርትራ ናጽነት ኣይንቕበሎን ኢና። ህዝቢ ኤርትራ ናጽነት ድሕሸካ ባርነት ተባሂሉ እዩ ንሪፈረንደም ቀሪቡ። ሪፈረንደም ኩሉ ግዜ ንክልተ ሕቶ እዩ፣ የስ ኦር ኖ እዩ እቲ መልሲ። ኢንዲፐንደንስ ይሕሸካ ወላ ከም ዘለኻዮ ትቕጽል እዩ። የስ እንድሕር ኢልካ የስ ፎር ፍሪደም ኢንዲፐንደንስ ኢኻ ትብል። ኖ እንድሕር ኢልካ ድማ ከምቲ ስታተስ ኮ ይቕጽል ማለት እዩ። ስለዚ ህዝቢ ኤርትራ መሰል ርእሰ ውሳነ ዝነበሮ ህዝቢ ብዓለም ደረጃ ብዩኤን ደረጃ ዝድገፍ እዩ ነይሩ። ንዑ ዲፈንድ ንክንገብር ንዑ ክንከላኸል ኣይኮናን። እንታይ ደኣ እዞም ሰባት እዚኣቶም ኣብ ልዕሊ ኤርትራ ዝገብርዎ ዘለዉ ሽፉን ዝኾነ ኣጀንዳ ኣይኮነን ዘለዎም። ብተደጋጋሚ ከምዚ ዓይነት ዘረባ ደምፅኦ ድማ ንምንታይ? መጀመርያ ጸላኢኻ ትሩ ኢንቴንሽን ናቱ እቲ ትኽክለኛ ድሌቱን ስምዒቱ እንታይ ምዃኑ ምግንዛብን ንጹር ዝኾነ መረዳእታ ምህላውን ከድልየና እዩ። ኢትዮጵያ ኢሊት ናቶም ከምዚ ኢሎም ሓድሽ ነገር ኣይኮነን። ኤርትራ መሬታን ጸጋታታን እምበር ህዝባ የድልየናን እዩ ዝበለ መንግስቲ፣ ንከምኡ ዝበለ ንጉስ ድማ እቲ ዝዓበየ ንጉስ ናይ ኣፍሪቃ ኢሎም ዘመጉሱ ሃገር እዮም ዘለዉ። እዚኦም ሃገር እዚኦም ተረዲኹም ኣለኹም። ስለዚ እዚ ሕጂ ዝብልዎ ዘለዉ it's nothing special, nothing new፣ ሓድሽ ኣይኮነ፣ ፍሉይ ኣይኮነ። ንኤርትራውያን ልሙድ ተርእዮ። እንታይ እያ ግን ኣነ ኩሉ ግዜ ዝብለኩም፣ ከምዚ ክብሉ ከለዉ ኣይኮነን ጸገም ናይ ኤርትራ። እዚኦም ከምዚ ክብሉ ከለዉ ኣይኮነን ጸገምና። ጸገምና መዓስ እዩ ዝኸውን? ኩሉ ግዜ ኣስተውዕሉላ። ኣሕዋት ኢና ክብሉ ከለዉ፣ ሓደ ህዝቢ ኢና ክብሉ ከለዉ፣ ተፋቒርና ኢና ንነብር ክብሉ ከለዉ፣ ኣብኡ እዩ ዘሎ ጸገምና። እቶም እምበረይ ብወግዒ ንልኡላውነትና፣ ንቓልስና፣ ንናጽነትና ዝነጽግ ዘረባ ክዛረቡ ከለዉ ንኤርትራውያን የኣልዩናን የጓንዩናን ስለ ዘለዉ፣ እዚ ጽቡቕ እዩ ንኤርትራውያን፣ ንሓድነትና ጽቡቕ እዩ። እቲ ኩሉ ዝተቓለስናሉ ድማ ኤግዛክትሊ ንዚኣቶም ንክኣምኑልና ንከፍቅሩና ኣይኮነን። ከፍቅሩና ጽቡቕ፣ ንሕና ግን ልኡላዊት ሃገር ኢና። ልኡላውነትና ድማ ኣብ ምልክት ሕቶ፣ ኣብ ዲቤት፣ ኣብ ዲስካሽን ዝኣቱ ኣይኮነን። እዚ ዘረባ እዚ ሲ እንታይ ኣገዳስነት ኣለዎ ኣብዚ መድረኽ እዚ ዝብለኒ ሰብ ክህሉ ይኽእል እዩ። And I get your message። ይርድኣኒ እዩ ስለምንታይ ከምኡ ትብል ኣለኻ። መጀመርያ ግን እዚኣ ከስምዓካ እየ። ኣብ ምንታይ መድረኽ እዮም ነዚ ዝብልዎ ዘለዉ? ጽቡቕ ጌርካ ክርዳእካ ክኽእል ኣለዎ። ኣብ ኮንግረስ ናይ ኣሜሪካ ዝተገበረ ኣገዳሲ ሂሪንግ ስምዑ። እዚ ኩሉ ነገር ከነተሓሕዞ ስለ ዝኾንና። To be probed. And today we're going to probe arguably one of the most difficult and frustrating places on the planet, and that is Africa, and specifically Eastern Africa. All of us here know that the United States has a clear national security and economic interest in the East, in East Africa and the Horn of Africa region. The region borders key maritime trade routes through the Red Sea and Gulf of Aden and hosts a significant U.S. military presence at our base in Djibouti. The U.S. also conducts robust counterterrorism. So ኣብ ኣገዳሲ መድረኽ ኣብ ዘለናሉ ናይ ጂኦፖለቲካዊ ውድድርን ረጽምን ኣብ ዝለዓለ ጥርዚ ኣብ ዘለዎ ግዜ ኣሜሪካ ነዚ ኩነታት እዚ ብኸመይ ይጥምትዎ ከም ዘለዉ ኣብቲ ናቶም ኮንግረሽናል ሂሪንግ ገይሮም ክዛረቡ ከለዉ ብቀርኒ ኣፍሪቃ ብፍሉይ ዘተኮረ ሰሽን ዝገበርዎ ኢና ክንሰምዕ። እዚ ዞባ እዚ ኣብ ኣገዳሲ መድረኽ ኣሜሪካ ድማ ልዑል ኣገዳስነትን ልዑል ረብሓን እዩ ዘለዎ ኣብዚ እዮም ዝብሉ ዘለዉ። ምክንያቱ ዓብዪ ናይ ንግዲ መስመር ዝኾነ ቀይሕ ባሕሪ ከምኡ ድማ ወሽመጥ ናይ ኤደን ኣብዚ ቦታ እዚ ዋላ እኳ ዓብዪ ሓይሊ እንተለና፣ ኣብ ጅቡቲ ዓቢ ቤዝ እንተለና እኹል ኣይኮነን። ኣብ ከባቢና እንታይ ይካየድ ኣሎ ንነፍሲ ወከፍ ሃገር እናረቑሑ ድማ ኣናላይዝ እዮም ዝገብርዎ ዘለዉ። እዚ ኣናሊሲስ እዚ ውሳነ ኣብዚ ዝሓልፍ፣ ካብ ዝሓልፍ ውሳነ ድማ ነቲ ኣገዳሲ ኣሜሪካ ትወስዶ ፖሊሲ እውን ዝፀርብ እዩ። ቀንዲ ኣተኩሮ ናቶም ግን ኣበይ ከም ዘሎ ረዩ ሕጂ። Some operations largely focused on Somalia in partnership with Kenya and others in the region. But in recent years, violent conflicts in Ethiopia, Sudan, and Somalia have destabilized the region. These conflicts provide fertile ground for violent extremist groups like Al-Shabaab, ISIS, and the Houthis. They enable malign actors like China, Iran, and Russia, and devastate local populations and U.S. national security alike. Sudan, in particular, is a crisis too few Americans recognize as the world's deadliest ongoing conflict. The Sudanese people are enduring atrocities. እንታይ ኣብ ዝብል እዩ ዝያዳ ዝጠቅጥ ዘሎ? ኣሜሪካ ኣብቲ ቀርኒ ኣፍሪካ ዝያዳ ኣበይ ነይሩ ኣተኩሮ ናታ? ኬንያ ናን ኔቶ መንበር ዝብል ዓብዪ ስትራቴጂካዊ ኣገዳስነት ዘለዎ፣ ኣብ ሴኩሪቲ ድማ ዓቢ ዲል ገይራ ዝነበረት እያ። ቀፂላ ሶማልያ፣ ኣሜሪካ ብዙሕ ረብሓን ብዙሕ ኢንቨስትመንትን ኣብ ሶማልያ ንሴኩሪቲ ናይ ቀይሕ ባሕሪ ወይ እውን ነቲ ህንዳዊ ውቅያኖስ ብምባል ዝገበረቶ ኣለዋ። ቀፂላ ሱዳን እውን፣ ኣብ ሱዳን ብፍላይ ድሕሪ ንዑመር ኣልበሽር ካብ ስልጣን ምእላዮም ኣሜሪካ ረብሓታታ ከተቐድም ብዙሕ ፈቲና እያ፣ ፈሺሉ። ሱዳን ድማ ኦልሞስት ፌይልድ ስቴት ኮይና ኣብ ሲቪል ዎር ወዲቓ ዘላ እያ። ኣብ ኢትዮጵያ ንነዊሕ ዓመት መጋበርያ ዝነበሮም እቲ ዝነበሮም ሓይሊ ከምቲ ዝነበሮ ሓይሊ ብዘለዎ መንገዲ ይቕፅል የለን። ኣብ ኬንያ ዘሎ ልሕሉሕ ዝኾነ መንግስቲ እውን እንተኾነ ኣተኣማሚና ረብሓ ናትና ይኸይድ ኣሎ ክንብል ኣይንኽእልን ኢና። ሶማልያ፣ ኖ፣ ኖ፣ ሱዳን ኣብ ከመይ ዝበለት ኩነታት ኣላ? ንናይ ጉዳይ ናይ ሱዳን ድማ ውሑድ ኣሜሪካዊ ጥራይ ዝከታተሎ ዘሎ። ብሓፈሻ ረብሓ ናትና እቶም መንግስታት ንሕና ሒዝናዮም ዝነበርና፣ እቲ ንሕና ናትና ረብሓ ከቐድም ይኽእል እዩ ዝብሎ ዝነበርና መንግስትታት ኣብቲ ዘለዎ ቦታ ዝተነቓነቐ እምበር ድልዱል መሰረት ዘለዎ ኣይኮነን ኣብ ዝብል መደምደምታ በፂሖም ኣለዉ። ሓደ ግምጣሉ ድልዱል መንግስቲ፣ ነቕነቕ ዘይበለ መንግስቲ ኣብ ኤርትራ ጥራይ ዘሎ። እዚ ሕጂ ኤርትራ ዲስቲንጉሽ ትኸውን ኣላ፣ ኣይጠቕስዋን እዮም ግን ፅንሕ ኢልና ክንሪኦ ኢና። እቲ ካልኣይ ዓቢ ፎከስ ገይሮምሉ ዘለዉ ነጥቢ ረእይዎ። ምናልባት እዛ ነጥቢ እዚኣ ድማ ንኣሜሪካ ኣብ ዘበነ ዶናልድ ትራምፕ ሚኒስትሪ ናይ ጉዳያት ወፃኢ ናቱ ድማ ሩቢዮ፣ ማርኮ ሩቢዮ፣ ቻይና ሆክ እዮም ዝብልዎ። ኣንፃር ቻይና፣ ንቻይና ስትራቴጂካሊ ንምውዳቕ ዓሊሙ ዘሎ ሰብ እዩ። ስለዚ እዛ ነጥቢ እዚኣ ፅቡቅ ጌርኩም ኣስተውዕሉላ። ምናልባት እዚኣ ነቲ ዞባ፣ ናይ ዞባ ፖሊሲ ናይ ኣሜሪካ በዚ ሼፕ ክኸውን ከም ዝኽእል እውን ክንግምት ንኽእል። On a staggering scale, genocide in Darfur, mass displacement, and famine across multiple regions. Sudan is a hotbed of instability and a direct threat to U.S. national security interests. There are no good options or easy outcomes, but that only heightens the need for U.S. attention and leadership. Over the last 4 years, the U.S. reactions to this crisis and many others on the continent were fragmented, reactive, and ineffective. President Trump and this administration have already acted to better protect U.S. national security in the region. In President Trump's first term, his administration engaged in talks with Kenya over a potential free trade agreement, a first for sub-Saharan Africa. And now Secretary Rubio and other senior officials have ramped up engagement and confronted threats from Al-Shabaab. ሕጂ እንታይ እዮም ዝብሉ ዘለዉ? ኣብዘን ዝሓለፋ እዋናት ጉዳይ ናይ ሱዳን ካብ ቁፅፅር ወፃኢ ኣሜሪካ ትኽተሎ ዝነበረት ትኹብ ትኹብ ዝብል ኣብ ሓደ ገለ፣ ኣብ ሓደ ገለ፣ ኣብ ሓደ ገለ ትገብሮ ዝነበረት ድማ ጠቕላላ ውፅኢታዊ ዘይኮነ፣ ኣሜሪካ ረብሓነታ ብቕልጡፍ ካብቲ ዞባቲ ይወድቕ ከም ዘሎን ኮምፕሪሄንሲቭ ንኩሉ ዘማእከለ ፖሊሲ ድማ ከም ዘይብላ እዩ ዝነግር ዘሎ። ገምጢሉ ኣብ ዘበነ ዶናልድ ትራምፕ ካብ 2016 ክሳብ 20 ኣብ ዝነበረሉ ግዜ ዝኽተሎ ዝነበረ ፖሊሲ ኣብ ግምት ኢቲኻ ድሕሪኡ ጆ ባይደን ዝተኸተሎ ክትርኢ ከለኻ፣ ኣብ ዘበነ ጆ ባይደን እቲ ዞባ ከመይ ነይሩ፣ ኣብ ዘበነ ዶናልድ ትራምፕ፣ ዶናልድ ትራምፕ ድማ ካብ ቀዳማይ ገጽ ናቱ እንታይ ክመሃር ይኽእል ንዝብል፣ ኣብ ቀዳማይ ገጽ ናቱ ኣብ ቀርኒ ኣፍሪካ ከመይ ዝበለ ተስፋ ናይ ሰላም መፂኡ ነይሩ። ምናልባት ዶናልድ ትራምፕ ተመሊሱ ሪቪዚት ክገብረሉ ዝኽእል መንገዲ እንተሎ ምናልባት፣ ብምቕፃል ኣብዚ ሕጂ ዘሎ በቲ ዘሎ ስታተስ ኮ ምቕፃል ማለት ንኣሜሪካ ዳርጋ ነቲ ረብሓ ናታ ነቲ ፅልዋ ናታ ዘህስስ ምዃኑ ዝእንፍት ዘረባ እዩ ዝዛረብ ዘሎ። ወር ኤግዚስት እቲ ስታተስ ኮ ሕጂ ዘሎ ኩነታት ናይ ሱዳን፣ ናይ ሶማልያ፣ ናይ ኢትዮጵያ፣ ናይ ኬንያ ሰፕሬትሊ ንኩሉ ኣናላይዝ ክገብሮ ከሎ ብግምጣሉ ድማ ናይ ሑቲ ፅልዋ ብምርኣይ ኣሜሪካ ኢንተረስት ናይቲ ዞባቲ፣ ኢንተረስት ናታ ኣብቲ ዞባቲ፣ ፅልዋ ናታ ኣብቲ ዞባቲ ኣብ ዝሓመቐ ደረጃ ከም ዘሎ እዮም ዝድምድሙ ዘለዉ። ስለዚ ምቅያር ናይ ፖሊሲ ክህሉ ይኽእል እዩ። ናበይ ገፁ እዩ ክኸይድ we don't know። ግን ንእሽተይ ንስማዓዮ መሊስና። And the Islamic State head on. But these efforts cannot be siloed. They must be part of a broad strategic effort to protect American interests in Africa while also protecting the U.S. taxpayers' pocketbook. That means being clear-eyed about our potential and existing partners in the region. In many cases, these governments are not wholly legitimate, which raises the question of whether engagement is worth the cost. Take, for example, South Sudan. Its government exists based on a peace agreement that its signatories routinely violate. The U.S. played a central role in the country's creation, a legacy that has carried a financial cost well above $10 billion in assistance since independence in 2011. Yet the returns on this investment, in terms of securing a sustainable peace and a functional state, are marginal at best and arguably diminishing. Additionally, Ethiopia, Kenya, and Uganda each face serious domestic challenges that severely limit what U.S. investment can do. This fact, unfortunately, demands our restraint. Many African nations maintain troubling ties with China, including ኣብዚኣ ስምዕዎ እንታይ ይብል ኣሎ። ድሮ ነተን ሃገራት መንግስቲ ኣሜሪካ ብዙሕ ኢንቨስትመንት ገይሩ፣ ውፅኢት ናቱ ድማ ኮንቶ እዩ ዳርጋ ዝእንፍት ዘረባ እዩ ዝዛረብ ዘሎ። ከም ኣብነት ኬዝ ኢን ፖይንት ንደቡብ ሱዳን እዩ ዝወስድ ዘሎ። እታ ሃገር ኣብ 2011 ከም ሃገር ካብ ትቐውም ክሳብ ሕጂ ከባቢ ወይ እውን ልዕሊ 10 ቢልዮን ኢንቨስት ከም ዝገበረት ኣሜሪካ እዩ ዝነግር ዘሎ። ውፅኢት ናቱ ድማ ኣብ ሰንኮፍ ዘሎ መንግስቲ ኣሜሪካ ድማ ሓደ ፍሉይ ረብሓ ኣሳሊጣ ክበሃለሉ ዘይክእል እዩ። ኦፍኮርስ እቲ ነዳዲ ትግሕጦ ነይራ ትኸውን ትኽእል እያ። I'm not sure, but ደቡብ ሱዳን ሓደ ፌይልድ ኢንቨስትመንት ናቶም ከም ዝኾነ እዩ ዝገልጽ ዘሎ። ደቡብ ሱዳን ድማ ኣብ ሰንኮፍ ዘሎ መንግስቲ ራይት ናው፣ ብዙሕ ህዝብና ኣብ ደቡብ ሱዳን እዩ ዘሎ። I really wonder, I really worry. ናይ ብሓቂ ዘጨንቐኒ ጉዳይ እንተሎ እቲ ኩሉ ኤርትራዊ ኣብኡ ኢንቨስት ገይሩ ዘሎ እንታይ ከጋጥሞ ይኽእል ይኸውን? ተስፋ ገብር ንደቡብ ሱዳን ከም ኣፍሪካዊት ሃገር ይሓለላ እያ፣ ግን ልዕሊ ማንም ናይቶም ኤርትራውያን ኣብኡ ዘለዉ መጻኢ ዕድል እውን ስለ ዘገድሰኒ ኣይ ሆፕ እታ ሃገር ሰላም ኮይና ካብ ዘላታ ዓዘቕቲ ክትወፅእ። ግን እንታይ ዝብል ዘሎ፣ ኣብ ደቡብ ሱዳን ዝነበረ ውፅኢት ኣይነበሮን። ኣብ ኢትዮጵያ ዘሎ መንግስቲ ዳርጋ ብህዝቢ ተቐባልነት ዘይብሉ እዩ። ኣብ ኬንያ ዘሎ ርግኣት ዘይብሉ እዩ። ኣብ ሶማልያ ዘሎ ከምኡ። እቲ ዘገርም ድማ ኩሎም መንግስታት ድማ እዚ ኩሉ ኣሜሪካ ትገብረሎም ዝነበረት ገዲፎም ናብ ቻይና ገጾም ኣንደልሂጾም ዘለዉ እዮም ዝብል ኣሎ። ስለዚ ኣሜሪካ ኣብ ኢትዮጵያ ኢንቨስት ትገብር ነይራ፣ ኣብ ኬንያ ኢንቨስት ትገብር ነይራ፣ ኣብ ሶማልያ ኢንቨስት ትገብር ነይራ። ኩሎም ግን ገዲፎምና ናብ መን ይኸዱ ኣለዉ ይብል ኣሎ? ናብ ቻይና። ኤርትራ ናብ ቻይና እንተኸደት ኣሜሪካ ዚሮ ኢንቨስትመንት እዩ ዘለዋ። ስለዚ ናይ ኤርትራ ውሳነ ኣይግድሶም እዩ። ናይ ኤርትራ ውሳነ፣ ኤርትራ ሙሉእ ብሙሉእ ናፃ ዝኾነ ድሌቱ ዝገብር እዩ። ኣብ ኣሜሪካ ድማ ዝኸሰረቶ ነገር የብላን። ብመንገዲ ኢትዮጵያ ንኤርትራ ንምቁፅፃር ኣብ ግዜ መለስ ብዙሕ ፈቲኖም እዮም። ኣብ ግዜ ኣቢ ሻዕብያ ሓደ ካብቲ በሊሕ ተበግሶ ናቱ ወይ እውን ኣውትስማርት ንኣሜሪካ ዝገበራ ንኣቢ ኣንፃር ኣሜሪካ ከም ዝኸይድ ገይሮም እዮም ኣብቲ መጀመርያ። ተረዲኹም ኣለኹም? ምስ ኤርትራ ኮይኑ ናይ ኣሜሪካ ዲክቴሽን ክኣቢ ከም ዝኽእል ገይሮም እዮም። ፈቲኑ እዩ ንግዚኡ። ድሓር ግን ኣቢ ለኽባጥ ስለ ዝኾነ ስልጣን ከዓ ብኸምኡ ከም ኢትዮጵያ ዝኣመሰለ ሃገር ካብ ተፀጋዕነት ናይ ኣሜሪካ ንኸተውፅእ ኣዝዩ ከቢድ እውን ስለ ዝኾነ፣ ሓደ ካብቲ ንህወሓት ንኣዲስ ኣበባ ንክመልስዎ ኣሜሪካ ብዙሕ ዝፀዓሩሉ ምኽንያት ኣቢ ምንብርካኽ ኣብዩ ስለ ዝነበረ ኣብቲ መጀመርያ ጎኒ ኤርትራ ኮይኑ እቲ ኖ ሞር ገለ ዝበሃለሉ ዝነበረ። መወዳእታ ግን ኣነ መጋበርያ ናትኩም ጥራይ ክኸውን ዘይኮነስ ምእንቲ ኣሜሪካ ክዋጋን ክመውትን ይኽእል እየ ኢሉ ምሒሉ ጥሒሉ ናብኦም ዝተመልሰሉ እዩ። ድሮ ግን ዘዕግቦም መራሒ ከም ዘይኮነ፣ ምኽንያቱ ናብ ብሪክስ ከይዱ ኣሎ፣ ምስ ቻይና ዝገብሮ ዘሎ፣ ምስ ራሻ ዝገብሮ ዘሎ ኩሉ እዚ ብምልክት ሕቶ እዮም ዝርእይዎ። ኣብ ዘበነ ዶናልድ ትራምፕ ድማ ወይ ንቻይና ወይ ንኣሜሪካ ምረፅ እዩ ዘሎ። ኣንድ ምረፅ ኣንድ ቁረጥ እያ ዘላ ኣብዚ እዋን እዚ። ብክልተ መንገዲ ምኻድ ኣሜሪካ ኣይትደልን እያ ዘላ። ምኽንያቱ ንቻይና ከውድቕዋ እንተኮይኖም ከቢድ ውሳነ ክውስና ነተን ሃገራት ክግድድወን እዮም። ሕራይ ኣነ ንቻይና መሪፀ እንተኢልካ ግን ኣይገድፉኻን እዮም። ከም ኤርትራ እንተኮይንካ ገዲፎምካ ዘለዉ ስለዝኾነ እቲ ረጂም ቸንጅ ክቕፅልዎ እዮም፣ እቲ መደቦም ገለመለ እቲ ገዳውን ይቕፅል። ከም በዓል ኢትዮጵያን ኬንያን ግን ናብ ኬንያ ኢና ንዘብል ዘለና እንድሕሪ ኢልካ you have a big trouble። ምክንያቱ ስቕ ኢሎም ኦኬ በቃ ካብ ኬንያ መረፅኩም ቻው ንሕና ኣይንሕግዘኩምን ኢና ናብ ካልና ክንከይድ ኢና ዝበሃል የለን ኣብ ኣሜሪካ። እቲ መራሒ ንቻይና መሪፀ ክብል ከሎ ሃ ባርኮም ኢልካ ክንፍንቅለካ ኢና እያ። ረጂም ቸንጅን ኣንፃሩ ናይ ሚድያን ናይ ካልእ ካምፔይንን ንቕፅል ማለት እዩ። ስለዚ ናይ ኣሜሪካ ጌም ሓደገኛ ጌም እዩ። ኣነ ዝበልክዎ እንተዘይጌርካ ኣብ ስልጣን ኣይትቕፅልን ኢኻ። ብፍላይ ሓውሲ ዲሞክራሲ ዘለካ ሃገር ተኮይንካ ድማ እታ ዲሞክራሲ ብኸምኡ እዮም ዝፈትዋ፣ ንኽፍንቅሉኻ እታ ዝቐለለት መንገዲ ስለ ዝኾነት። Now watch carefully፣ ኣብዛ ሕጂ ዝብላ ብኣ ጌርና ክንውድእ ኢና። Key national security partners. Just last month, President Ruto declared that Kenya, a major non-NATO ally, and China are co-architects of a new world order. That's not just alignment to China, it's allegiance. I submit for the record the text of that speech. I'm going to enter it in the record at the conclusion of the hearing that describes this. Relying on leaders who embrace Beijing so openly is an error. It's time to reassess our relationship with Kenya and others who forge tight bonds with China. And it isn't just an embracement of China, but also the, quote, new world order, end quote. Still, there are countries where meaningful engagement is possible, but only with sober judgment and clear-eyed realism. We must stop building U.S. policy in Africa around individual leaders and instead focus on strengthening institutions, expanding private sector ties, and empowering the region's young and dynamic populations. We hold this hearing at a moment of profound urgency. ከም ትሪእዎ ዘለኹም መራሒ ናይ ኬንያ፣ ኬንያ ኦልሬዲ ምልክት ሕቶ ክትኣቱ ከም ትኽእል ዘርኢ እዩ። ዊልያም ሩቶ ናብ ቻይና ከይዱ ኣብ ዝተዛረበሉ እንታይ እዩ ዝብል ነይሩ? ቻይናን ኬንያን ብሓደ ኮይነን ነዚ ኒው ወርልድ ኦርደር ዝበሃል ዘሎ ሓድሽ ምምእዛን ናይ ዓለምና ቀለስቲ ናቱ ክኾና እየን ብምባል ተዛሪቡ ነይሩ። ሓደ ዓብዪ ናይ ኣሜሪካ ስትራቴጂክ ፓርትነር ኢልና ናይ ኔቶ ሜምበር ፓርትነር ዝበልናዮ ሃገር ንቻይና ከይዱ ከምዚ ዓይነት ዘረባ ነቲ ኣሜሪካ ድሕሪ ካልኣይ ኩናት ዓለም ዝነደቐቶ ወርልድ ኦርደር ክኣልየ ምስ ዝብል ዝምድና ምግባር ብትኽክል ዳግመ ግምትን ቼክን ዘድልዮ እዩ ብምባል እዩ ዝገልጽ ዘሎ። ስለዚ ኣብ ኣፍሪካ ኣገይን ነቲ ናትና ስትራተጂ ዳግመ ግምት ጌርና ምስ ዘዋፅኣና ምስ ግለሰባት ጥራይ ዘይኮነስ ትካላዊ ኣሰራርሓ ኢንስቲትዩሽንስ ክንሃንፅ ክንክእል ኣለና። ምናልባት ብዓይኒ እዚ ክትሪኦ ከለኻ እዚ IMF ወርልድ ባንክ ኣብ ኢትዮጵያ ኢንቨስት ክገብሮ ዝፍትን ዘሎ ምናልባት ናብ ኢትዮጵያ ናይ ምምላስ ባህጊ ዘሎ እውን ይመስል ክትብል ትኽእል ኢኻ። ግን ኣገይን ኢትዮጵያ ንባዕሉ ኣብ ሰንኮፍ ዘሎ ሃገር ከም ምዃኑ ኣብ ግምት ኢቲኻ ነዚ ኩሉ ቸክ ጌርካ ምኻድ የድሊ። እምበኣር እዝን ወዲ እዝን ስለ ዝኾነ እዩ እዚ ዘረባ እዚ ብተደጋጋሚ ንሰምዖ ዘለና ክንብል ንኽእል ኢና። ንምትሓሓዝ ንፁር ዝኾነ ፖሊሲ ከም ዘለዎም ኣይዛረቡን እዮም፣ ግን እቲ ክውንነት ኢንቨስቲጌት ክገብርዎ ከለዉ ንርኢ ኣለና። ውስጥ ህዝብ አሁን ያለውን ብቻ ሳይሆን የወደፊቱንም ትውልድ ጭምር እጣ ፈንታ፣ ህልውናን፣ ሉዓላዊነትን ብሎም ክብርን የሚቀርጽበት ብርቅዬ ጊዜያት አሉ። ኢትዮጵያና ህዝቧ ያ ጊዜ ማለት አሁን ነው። የዚህ አገራዊ ተልዕኮ ማጠንጠኛ ኢትዮጵያ የቀይ ባህርን መዳረሻ መልሳ ማግኘት አለባት የሚል ነው። በግልጽ ቋንቋ የአሰብ ወደብን ማስመለስ መቻል። ከመነሻውም ወደብ አልባ አሉ። ከም ትሪእዎ ዘለኹም እዚ ሕቶ ናይ ኤርትራ፣ ሕቶ ናይ ዓሰብ ንዝብል ብተደጋጋሚ ቋንቋን ኣካይዳን ንዑ ቫዮሌት ዝገብር ቪድዮ ምስራሕ፣ ፅሑፋት ምዝርጋሕ ዳርጋ ቀዳማይ ዕዮ ገዛ ወይ እውን ስራሕ ናይቲ ካድረታት ናይ ኣቢ ኮይኑ ዘሎ እዩ እንተበልናዮ ምግናን ኣይኮነን። እዚ ከዓ ደይ መደይ ኢሎም ነቲ ናይ ኤርትራ ልኡላውነት ንምግሃስ፣ ነቲ ናይ ኤርትራ ኣካይዳ፣ ናይ ኤርትራ ናይ ነዊሕ ዓመታት ዝተሰርሓሉ ፖሊሲ ወይ እውን ብዓለም ደረጃ ተቐባልነት ዝረኸበ ፖሊሲ ንዑ ንምውዳቕ ዝግበር ዘሎ እዩ። ደኳትሮም ኣይትበል ሊቃውንቶም ነቲ ኣፍ ደገ ባሕሪ ናይ ኤርትራ። እዚ ዶክተር ኣባይነህ ኣለሙ ዝብል እንታይ ኢሉ ፅሒፉሎም? ዓሰብ must return to its home። ስለዚ እዚ ዘረባ እዚ ኢትዮጵያ ሃዝ ከምዚ ካርታታት እናገበርካ ምሁራቶምን ሊቃውንቶምን እቲ ዝገብርዎ ዘለዉ ፓብሊክ ዲፕሎማሲ ክንብሎ ንኽእል ኢና። ብዝሰፍሐ መልክዕ እንርእየሉ ዘለና ግዜ ኢና ዘለና። ኣብ ከምዚ መድረኽ ተደመሮ እቲ ናይ ረጂም ቼንጅ ዝብል ናይ ኣሜሪካ ፖሊሲ ወይ እውን ምዕራባዊ ፖሊሲ ከነተሓሕዞ ከለና እቲ ኩነታት፣ እቲ ንሰምዖ ዘለና ዘረባ ካብ ዜሮ ዝተበገሰ ከም ዘይኮነ፣ መጀመርያ ሓንቲ ነገር ከርእየኩም ክፍትን እየ። እቲ ናይ ኣፍ ደገ ባሕሪ ብዛዕባና ዝዛረብዎ ዘለዉ from nothing ዝመፀ ከም ዘይኮነን እዚ ከዓ ንማንም ኤርትራዊ ከደናግር ከም ዘይብሉን እዚ ነቲ ኣፍ ደገ ባሕሪ ብምንታይ እዮም ሌብል ዝገብርዎ ዘለዉ? ዓፋር ብዝብል ነቲ ዓሰብ ኢሎም፣ ነቲ ዓፋር ኢሎም፣ ኣዚፍ እቲ ሪጅን ነቲ ዓፋር ዝበሃል ሪጅን ኬር ከም ዝገብሩ ገይሮም ንኤርትራ ንምውሓጥ ዝገብርዎ ዘለዉ ኣጀንዳ እዩ። ሕጂ እዞም ሰባት እዚኣቶም ነዚ ኣጀንዳ እዚ በይኖም ይገብርዎ ከም ዘየለዉ ኩልና ኣብዚ ንረዳዳእ ኢና፣ ንፈልጦ ኢና። እቲ ረጂም ቼንጅ ወይ እውን ናብ ኤርትራ ዝቕፅል ዘሎ ፖሊሲ እውን እንተሪኢኻዮ ካብዚ ዝበገስ እዩ። ምናልባት ንፁር ዘይኮነ ኣካይዳ ንርኢ ኣለና፣ ግን ናብ ኤርትራ፣ ንኤርትራ ንምውሓጥ፣ ኣፍ ደገ ባሕሪ ናይ ኤርትራ ንምጥማት፣ እንኮላይ ነቲ ልኡላውነታ ዳግመ ግምት ዝገብር ወይ እውን ንዕኡ እውን ክውሕጥ ዝፍትን ኣተሓሳስባን ኣካይዳን ንርኢ ኣለና ኢና። ካብ ኢትዮጵያ ብወግዒ ኢትዮጵያ ናይ ኣሜሪካ ይኹን ናይ እስራኤል ወይ ናይ ገለ ደገፍ እንተዘይህልዎም፣ ልዕሊ ኩሉ ድማ ናይ ኢማራት ድፍኢት እንተዘይህልዎም፣ ከምዚ ዓይነት ውፁእ ዝኾነ ዓለም ለኻዊ ሕጊ ዝጥሕስ ኣካይዳ ኣብ ማይ ይመረፁ። እዚ ሕጂ እንታይ ተርእየካ? ብድሕሪ መጋረጃ ፖለቲካል ሌቨሬጅ ከም ዘለዎም፣ ንእሽተይ ነቲ ዝገብርዎ ዘለዉ እገዳ ንኸይወርዶም፣ ፀገም ንኸይወርዶም ዝኽልክል ሓይሊ ከም ዘሎ የርእየካ ማለት እዩ። እዚ ካብ ኮነ ኤርትራ ነዚ ኩነታት እዚ ከም ሓደ ሲሪየስ ነገር ርእያ ኩሉ ነገር ነዚ ሃገር እዚ ንምፍንቃል ዘድሊ ስጉምቲ ንምውሳድ ድልውነት ክህልዋ ኣለዎ። ምክንያቱ ኣብይ ኣሕመድ ኦልሞስት እየ ዝብለኩም ዘለኹ ናብ ኩናት ዘብፅሕ ደረጃ በፂሑ ከም ዘሎ ረእዩ። እዚ ትሪእዎ ዘለኹም ኢትዮጵያ ብወግዒ ንህወሓት ካብ ፖለቲካዊ ፀወታ ሰሪዝዎ ኣሎ። ህወሓት ካብ ፖለቲካ ናይ ኢትዮጵያ ተሰሪዙ ኣሎ። Ethiopia's election board revokes TPLF's legal status። ስለዚ ከም ፓርቲ ኣብ ኢትዮጵያ ህወሓት ኣብቂዑ ኣሎ ማለት እዩ። እዚ ሓደ ዓቢ ፍጻመ እዩ። ውዕል ፕሪቶርያ ኮሃ ዝበሃል ውዕል ፕሪቶርያ ኣብ መንጎ መንግስቲ ኢትዮጵያን ህወሓትን እዩ ተፈሪሙ። ስለዚ ውዕል ፕሪቶርያ እንታይ ትርጉም ክህልዎ እዩ ንህወሓት እንተሰሪዝካዮ እንታይ ክኸውን? ኣውቶማቲካሊ እቲ ህወሓት ዝበሃል ተሰሪዙ ኣሎ ማለት እዩ። This is ሓደ ሓደገኛ ናብ ኩናት ዘእንፍት መልእኽቲ ከም ዝኾነ ንርኢ ኣለና። ጽንሕ ኢልና ክንሪኦ ኢና፣ ከነተሓሕዞ ስለ ዝኾንና። ቅድሚ ነዚ ንኸርእየኩም ዝመረጽክዎ ግን እዚ ጌታቸው ረዳ ለንቀነ ዝገብሮ ዝነበረ ኢንተርቪው ብትኽክል ምስትውዓል ከድልየና እዩ። ብትኽክል ምስትውዓልን ፈሊኻ ምርኣይን ከድሊ እዩ። ንምንታይ ጌታቸው ረዳ ሃይለ ፓብሊሳይዝድ ብዝኾነ መንገዲ ኢንተርቪው ክገብር ተመሪፁ ንዝብል እንታይ ዕላማ እዩ? ንህወሓት ክስርዝ ምዃኑ ኣቢይ ኣሕመድ ይፈልጥ ስለ ዝነበረ ቅድመ ኩነት ፓብሊክ ኦፒኒየን ሽፍት ንምግባር፣ ህዝቢ ኣብ ጎኑ ንምግባር፣ ነቲ ዝወስዶ ዘሎ ስጉምቲ ክድርኸሉ ዝኽእል ወይ እውን ከራስነሉ ዝኽእል ኢሉ ስለ ዝመረፀ እዩ ነዚ ስጉምቲ፣ ነዚ ናይ ጌታቸው ረዳ ክልተ ክፋል ገይሮም ብኩሉ ቴሌቪዥን መደበራት ናይ ኢትዮጵያ ኩሎም እቶም ካድረታቱ ድማ ብዝሰፍሐ መልክዕ እናቆራረፁ ስእልታት እናኣተዉ ከምኡ የለን ነዚ ነገር እዚ ቃውቃው ከም ትብል እቲ ኢንተርኔት ገይሮም ኣለዉ። So now very careful። እዚ ነገር እዚ ሓደ ፖሊሲ ሓደ ውሳነ ተወሲኑ ኣሎ። እዚ ኩነታት እዚ ፅንሕ ኢለ ክርእየ። ሕጂ ነዚ ንምርዳእ መጀመርያ ነዚ ነገር እዚ ንምርዳእ ብዓለም ደረጃ ክንርእዮ ክንክእል ኣለና። ሓንቲ ቪድዮ ኣላ ኣብዚ፣ ነቲ ኣብ ልዕሊ ኤርትራ ዝተወሰነ ነገር ፅቡቅ ጌርና ክንርድኦ ኣለና። ቅድሚ ናብኡ ምኻደይ ግን ሓደ ነገር ከርእየኩም ደልየ ኣለኹ። And that is, give me a second። ብዓለም ደረጃ ዝግበር ዘሎ ከርእየኩም እየ። Because እቲ ግሎባል ፐርስፔክቲቭ ተዘይብልና ኩሉ ግዜ ክርዳእና ኣይክእልን እዩ። ኣሜሪካ ብዓለም ደረጃ እትገብሮ ዘላ ስጉምቲ እማ ንርኣዮ፣ ምስኡ ኣተሓሒዝና ኤግዛክትሊ እንታይ ዓይነት ፖሊሲ ክኽተሉ ይደልዩ ከም ዘለዉ ንኽንፈልጥ ኢና። እስከ በዚኣ ንጀምር። Nations have been unbelievably remarkable. Before our eyes, a new generation of leaders is transcending the ancient conflicts of tired divisions of the past and forging a future where the Middle East is defined by commerce, not chaos, where it exports technology, not terrorism, and where people of different nations, religions, and creeds are building cities together, not bombing each other out of existence. We don't want that. ከም ትሪእዎ ዘለኹም ዶናልድ ትራምፕ ኣብ ስዑድያ ኣብ ዝፀንሓሉ ኣገደስቲ ዘረባ ተዛሪቡ ኣሎ። ሓደ ካብኡ ድማ ማእከላይ ምብራቕ ኣብዚ ሚድል ኢስት ዘለዋ ሃገራት ስልጣነ ናተን፣ ምዕባለ ናተን፣ ቁጠባዊ ርግኣት ናተን ባዕለን ክውስና ክኽእላ ኣለወን። ካብ ኣሜሪካ ዝመፀ ትእዛዝ እዚ ግበሩ፣ እዚ ግበሩ፣ እዚ ትግበሩ፣ ናብዚ ኺዱ፣ ናብዛ ኣይትኺዱ ክብሎም ኣይግባእን እዩ። ልዕሊ ኩሉ ድማ ብቦምባን ብሓይልን ብጭፍለቓን ክመፅእ ኣይክእልን እዩ። ማእከላይ ምብራቕ ብንግዲ፣ ብቁጠባ፣ ብኔትወርክ ክዓቢ ደኣ እምበር ናይ ቴሮሪዝም፣ ናይ ግብረ ሽበራን ናይ መዳፍዕን ቦታ ክኸውን ኣይንደልን ኢና ብምባል እዩ ዝዛረብ ዘሎ። ካብ ስዑድያን ካብቶም ተሳተፍትን ድማ ብዙሕ Crucial for the wider world to know. And it's crucial for the wider world to note this great transformation has not come from Western interventionists or flying people in beautiful planes giving you lectures on how to live and how to govern your own affairs. No, the gleaming marvels of Riyadh and Abu Dhabi were not created by the so-called nation builders, neocons, or liberal nonprofits like those who spend trillions and trillions of dollars failing to develop Kabul, Baghdad, so many other cities. Instead, the birth of a modern Middle East has been brought by the people of the region themselves, the people that are right here, the people that have lived here all their lives, developing your own sovereign countries, pursuing your own unique visions and charting your own destinies in your own way. It's really incredible what you've done. In the end, the so-called nation builders እዚ ዘረባ እዚ ናይ ብሓቂ ዘገርም እዩ። ከም ፖሊሲ ደረጃ ክኽተሎ ተኮይኑ ዶናልድ ትራምፕ ዝእመን ሰብ ዳ ኣይኮነን እምበር እንታይ ዝብል ዘሎ? ማእከላይ ምብራቕ እዚ ሎሚ ንሪኦ ዘለና ኣቡዳቢ ድዩ፣ ዱባይ ድዩ፣ ሪያድ ድዩ፣ ካልእ ቀጠር ድዩ ገለ ንሪኦ ዘለና እቶም ኒዮካንስ ናይ ውግእ ቦምብ እናገበሩ ንበዓል ዒራቅ ሃገራት ክገብሩ ኢሎም ንበዓል ሊብያ ዲሞክራሲ ክእትዉ ኢሎም ሊበራል ዲሞክራሲን ቁጠባን ክንሃንፅ ኢና ኢሎም ከይዶም ሃገራት ዝዕንዉ ብኣታቶም ዘይኮነ ባዕላቶም ብናቶም ኣካይዳ ብናቶም ኣተሓሳስባ ብናቶም ካፒታል ዝማዕበላ እየን። ብናይ NGO ናይ ኣሜሪካን ኤውሮጳን ዝማዕበላ ኣይኮናን። ስለዚ እዚ ህዝቢ እዚ ዘሎ ናቱ መጻኢ ባዕሉ ክውስን ዝኽእል፣ ባዕሉ ክሃንጽ ዝኽእል፣ ምዕቡላት ከተማታትን ሃገራትን ንክሃንጽ ዓቕሚ ዘለዎ እዩ። ስለዚ ነዚ ክውንነት እዚ ተቐቢልና ብነፈርቲ መመጺኻ ሌክቸር ምሃብ፣ መግለጺ ምሃብ፣ ታህዲድ ምግባር ክንገድፎ ኣለና። ብኻልእ ኣዘራርባ እንታይ ዝብል ዘሎ? ሂማን ራይትስ ወላ ጅን ዕፍሪት ዝብል ዘረባ ፎርጌት ኢት። እዘን ሃገራት እዚኣተን ስዑድያ ድዩ፣ ኢማራት ድዩ፣ ቀጠር ድዩ፣ ሂማን ራይትስ ዝበሃል ነገር የለን። እወ መሰል ናይ ደቂ ሰባት የኽብሩ እዮም፣ ግን ዝኾነ ንሶም ዘይደልይዎ እንድሕር ጌርካ ዩር ዳን። ተረዲኹም ኣለኹም? ክቆርፁኻ ይኽእሉ እዮም። ከምዚ ዓይነት ሕጊ ኣሎ። መፂእኻ ነዚኦም ኣብ ሃገራቶም ብኸመይ ትነብሩ እንታይ ትገብሩ ኢልካ ምንጋር ኣየድልን እዩ እናበለ እዩ ዝዛረብ ዘሎ። ኣሚን ከም ፖሊሲ ደረጃ ዶናልድ ትራምፕ ነዚ እንተገይርዎ ኣብ ዓለም እቲ ዝኸበረ እቲ ዝዓበየ ነገር ከም ዝገበረ ኢና ክንቆፅሮ ንኽእል። ሃገራት ዕጫ ናተን መፃኢ ናተን ባዕለን ክውስና፣ ልኡላውያን ሃገራት ህዝበን ብኸመይ ክነብር ይኽእል፣ ብኸመይ ክምዕብሉ ይኽእሉ፣ ቀስ ኢሎም ድዮም ቀልጢፎም ድዮም ባዕሎም ጉዳዮም ንክገብሩ እንተገዲፋቶም ኣሜሪካ፣ ኣሚን ካብ ኣሜሪካ ካብኡ ንላዕሊ ንደልዮ የለን። ብዙሓት ሃገራት ኣፍሪካ ካብ ኣሜሪካ ረድኤት እውን ይደልዩ እዮም። ኤርትራ ዝበሃል ሃገር ግን ካብ ኣሜሪካ ጀስት ሰላም ሃቡና ረስዑና ጥራይ ዝብል ዓይነት ፖሊሲ እዩ ዘሎ። ምክንያቱ ቀስ ኢልና ዲና ቀልጢፍና ጉዳይና ባዕልና ክንገብር ንኽእል ኢና ዝብል ዘረባ እዩ። ስምዑ ኣብዚ ናይ ብሓቂ እዛ ዘረባ እዚኣ ኣገዳሲት ስፒች ገይሩ ነዋሕ እያ ግን ሕፅር ዝበለ ሂቡ ኣምፂልኩም Wrecked ዘሎ። far more nations than they built, and the interventionists were intervening in complex societies that they did not even understand themselves. They told you how to do it, but they had no idea how to do it themselves. Peace, prosperity, and progress ultimately came not from a radical rejection of your heritage, but rather from embracing your national traditions and embracing that same heritage that you love so dearly. ከም ትሪእዎ ዘለኹም እንታይ ዝብል ዘሎ ዶናልድ ትራምፕ፣ መጀመርያ እቲ ዝበለፀ ምዕባለ ንዓኻ ዘይፈልጡኻ ኩነታትካ ዘይርድኡ ካብ ካልእ ዓለም ዝመፁ ዲሞክራሲ ዶ ፍትሒ ዶ ቁጠባዊ ምዕባለ ዶ ገለ ዝብሉኻ ኣይፈልጡኹምን እዮም። ስለ ዘይፈልጡኹም ድማ ዘዕውተኩም ፖሊሲ ክህቡኹም ኣይክእሉን እዮም። በንፃሩ ዓድኹም፣ ህዝብኹም፣ ባህልኹም፣ ክብረታትኩም፣ ሃይማኖትኩም ንስኹም እዮም ትፈልጥዎ። ንዓኹም ዘዋፅኣኩም መንገዲ ድማ ንስኹም ጥራይ እዮም ክትመርፁ ዘለኩም እዩ ዝብል ዘሎ። ኣሚን። ካብዚ ዝጥዕም ነገር ክህሉ ይክእልኒ ካብ ኣሜሪካ። ኣሜሪካ ባዕልኹም ክትከዱ ዕድል ንበኩም ኣለና እንድሕር ኢላ ንዓለም፣ ብፍላይ ምስ ስዑድያ ድማ ብቢልዮናት ዝትመን ዲልስ ገይራ ኣላ። ክልተ ነገራት ከርእየኩም እየ። ሓደ ካብቲ ዲልስ ዝግበር ዘሎ ስዑድያ ዓብዪ ዕድል ረኺቡ ከም ዘሎን ዓብዪ ስትራቴጂካዊ ስምምዓት ተገይሩ ከም ዘሎን እዩ ዝንገር ዘሎ። A royal welcome for US President in Riyadh. Escorted by ከምዚ ትሪእዎ ዘለኹም እቲ ኣቀባብላ ዝተገበረሉ ዶናልድ ትራምፕ ካልእ ደረጃ እንድዩ። ፍሉይ ዓይነት ኣቀባብላ እዩ ተገይሩሉ። እዚ ከዓ ካብኡ ብዙሕ ትፅቢት ከም ዝነበሮም፣ ዶናልድ ትራምፕ ብዙሕ ዲልስ ምሶም ክገብር ከም ዝኽእል፣ ዶናልድ ትራምፕ ንባዕሉ ናይ ቢልዮንስ ከባቢ 600 ቢልዮን ዝኸውን ዲልስ ገይሩ ከም ዘሎ ምስ ስዑድያ ይንገር ኣሎ። ኤቭሪ ቢዝነስ ፐርሰን ዓብዩን ንእሽተዩን ድማ ኣብኡ ተሳቲፉ ከም ዘሎ፣ ኣብኡ መፂኡ ከም ዝነበረን ስዑዲ ዓረብ ንባዕላ ዓበይቲ ናይ ቢዝነስ ሽርክነታት ምስ ኣሜሪካ ናይ ዲፈንስ ናይ 142 ቢልዮን ዝኸውን ናይ ዲፈንስ ዲል ገይራ ከም ዘላ፣ ናይ ቀይሕ ባሕሪ ዲፈንስ ድማ ዝለዓለ ተቐባልነት ወሲዳ ከም ዘላ ዝገልፅ ሓበሬታ እውን ወፂኡ ኣሎ። ስለዚ ስዑዲ ዓረብ ንእሽተይ ንስምዓዮ እስከ እቲ መራሒ ክዛረብ ከሎ። Joined a forum for Saudi and American business with a tour of Saudi Arabian projects. إنني يا فخامة الرئيس على ثقة أننا اليوم نواصل Mr. President, I'm confident that today we are building the foundations of cooperation and trust between our two countries. And what we have signed today is part of a greater desire to benefit from opportunities for collaboration and exchange. And to work together, Mr. President, not only in the area of economic cooperation, but also on security and peace in the region and the world. فخامتكم في المملكة العربية السعودية. Then, the main speech of the evening, Trump continuing to heap praise on the Saudi Crown Prince. Thank you. He paused and then said his administration was axing American sanctions on Syria. ሕጂ ኣገዳሲ ዘረባ ኣብ ድሕሪት ኣላ ክበኩም እየ። እንታይ ዝብል ዘሎ? ስዑዲ ዓረብ ዳርጋ ንነዊሕ ተፀበየቶ፣ ብፍላይ እዚ ወራስ ዓራት MBS ማለት እዩ፣ መሓመድ ቢን ሰልማን፣ ኣብቲ ሃገር ተቐባልነት ናይ ኣሜሪካን ናይ ኣሜሪካ ዲፕሎማስያዊ ጭዋዳ እንድሕሪ ሒዙ ብዓለም ደረጃ እውን ተቐባልነት ናይ ስዑድያ ልዑል ደረጃ ክኸውን ከም ዝኽእልን ምስ ዶናልድ ትራምፕ ዝግበር ድማ ንዑ ብውልቁ ንሃገሩ ልዕሊ ኩሉ ድማ ናይ ዞባዊ ፅልዋ ናቱ ስዑድያ ዓቢ ሃገር እዩ። ዓቢ ሃገር ስለ ዝኾነ ምስ ኣሜሪካ ፀገም ተለዎ ኣብቲ ዞባ ዘለዎ ፅልዋ ክንእስ ይኽእል እዩ። ስለዚ ምስ ኣሜሪካ ፅቡቕ ዲል ምግባር ምስ ቻይናን ራሽያን ፀገም ዝበሃል ስለ ዘይብሉ ናይ ኣሜሪካ ግን ኣታውን ወፃእን ስለ ዝነበረ ኣብ ዘበነ ጆ ባይደን ነዚ ጉዳይ እዚ ብሓደ ብምግባር፣ እዚ ወራሲ ዓራት ነታ ንግስነቱ መሊሱ ንክሕይል ምስ ኣሜሪካ ዝግበር ርክብ ኣገዳሲ እዩ። ንሱ ድማ ናይ ቁጠባ ከምኡ እውን ናይ ሴኪሪቲ ዓቢ ራእይ ዘለዎ መራሒ እዩ ዝበሃል። እዚ ነታ ስዑድያ ቴክኖሎጂካዊ ሓይሊ ዘለዋ፣ ቁጠባዊ ጭዋዳ ዘለዋ፣ ዓቢ ጽልዋ ዘለዋ ሃገር ክገብራ ስለ ዝደሊ ምስ ኣሜሪካ ተሻሪኽካ ጥራይ፣ ኣንጻር ኣሜሪካ ተኾይኑ ነቲ ጉዕዞ ከተራርፉሉ ከም ዝኽእሉ ስለ ዝፈልጥ ነዚ ኩነታት እዚ ብዝበለጸ መንገዲ ከም ዝገበሮ፣ ዶናልድ ትራምፕ ድማ ነቲ ዕድል ተጠቒሙ ሓደ ኣገዳሲ ኣናውንስመንት ከም ዝገበረ እዩ ዝንገር። ኣብዚኣ ስምዕዎ እንታይ ኢሉ፣ ምናልባት ንኤርትራውያን እውን ተስፋ ዝህብ ምናልባት። Paused and then said his administration was axing American sanctions on Syria. I will be ordering the cessation of sanctions against Syria in order to give them a chance at greatness. ኣብዚኣ ዘረባ እዚኣ እናተዛረበ ድማ ኣብ ሱርያ ዝነበረ እገዳ ከልዕሎ እየ ብምባል ስታንዲንግ ኦቬሽንስ፣ ስታንዲንግ ኦቬሽን ተንሲኦም ጨብጨባ ገይሮምሉ። ናይ መን ኢኻ ትብሎ፣ ናይ ኣብ ልዕሊ ሱርያ ዝነበረ ኩሉ ዓይነት እገዳ ንኸልዕል ከም ዝወሰነ እዩ ዝንገር ዘሎ። እዚ ማለት ሱርያ እገዳ ናታ ተላዒሉላ ኣሎ፣ መንግስቲ ተቐይሩ ኣሎ፣ መዓት ዘይርግኡነት ዘሎ ሃገር ክነሳ ግን እገዳ ተላዒሉ ኣሎ። ዶናልድ ትራምፕ እገዳ ዘልዕለሉ ዘሎ ፍሉይ ኣጋጣሚ ንርኢ ብምህላውና ድማ ተስፋ ዝህብ እዩ። ተስፋ ንገብር ሓደ መዓልቲ ንኤርትራ እውን ከምኡ እገዳ ናታ ክለዓለላ። ምኽንያቱ ኣብ ልዕሊ ሱርያ ዝተወሰደ ኩነታት ብምርኣይ፣ ስዑድያ ድማ ኣብ ስዑድያ ኮይኑ ነዚ ኣናውንስመንት ምግባሩ ድማ ልዑል ኣገዳስነት ዘለዎ እዩ። ስለዚ ዶናልድ ትራምፕ እገዳ ዘውርድ ጥራይ ዘይኮነስ እገዳ ዘልዕል ምዃኑ እውን ኣብነት ንርኢ ኣለና። ብሓፈሻ እዚ ኩነታት እዚ ቁሩብ ተስፋ ዘውህበካ እዩ ከም ኤርትራዊ ኮይንካ ክትሪኦ ከለኻ፣ ባት ካብኡ ናብኡ ግን ብዙሕ ስራሕ ዘድልዮ ምዃኑ እውን ንርኢ ኣለና ማለት እዩ። Crippling and served as an important, really an important function, nevertheless, at the time. But now it's their time to shine. It's their time to shine. We're taking them all off. Trump's decision is a major breakthrough, likely to pave the way for other Western countries and especially the EU to do the same thing. If I can make a deal with Iran, I'll be very. The American president said he wants a deal with Iran, but insisted Tehran will never acquire a nuclear weapon. What's still to be discussed after in Riyadh? እዚ ኣመና ኣገዳሲ ፍጻመ ምዃኑ እዩ ዝንገር ዘሎ። ምኽንያቱ ንሱርያ እገዳ ምልዓል ማለት ኣብዚ እዋን እዚ ኣሜሪካ ሓውሲ ናብ ርግኣት ገጻ ክትከይድ፣ እቲ ዞባ ናብ ርግኣት ንክኸይድ ድሌት ከም ዘለዋ፣ ዋላ እኳ ንጹር ዝኾነ ድሌት ከም ዘየለ ለንቀነ ምናልባት ነቲ ሓበሬታ ብቐረባ ዘይትከታተልዎ ዘለኹም፣ ኣብ መንጎ ዶናልድ ትራምፕን እስራኤልን ናይ እስራኤል ፕራይም ሚኒስተር ነተንያሁን ቁሩብ ሽግር ተፈጢሩ ከም ዘሎ ዝገልጽ ሓበሬታ ኣሎ። ምናልባት እዚ ሕጂ ዝገብሮ ዘሎ ጽቡቕ ነገራት እውን ነቲ እስራኤል ዝደልዮ ኩሉ ነገር ክገብር ድልውነት ዘይምህላው ክኸውን ይኽእል እዩ። ስለምንታይ? እስራኤል ዝበሃል ሰላም ኣብቲ ቦታ፣ ብፍላይ ነቲ ነተንያሁ፣ እስራኤል ሰላም ትደሊ ክትከውን ትኽእል እያ። ነተንያሁ ዝበሃል ግን ብዘይ ኩናት ኣብ ስልጣን ክቕጽል ስለ ዘይክእል ዕግርግር ኣብቲ ዞባ የገድሶ ነይሩ እዩ። ስለዚ ምስ ኢራን እውን እንተኾነ ብዘይ ኩናት መፍትሒ ክንረኽበሉ ንኽእል መንገዲ ክንደሊ ኢና፣ ኣብ ሱርያ ዝነበረ እገዳ ከነልዕሎ ኢና ክብል ከሎ፣ እዚ ነብሱ ዝኻለ እሞ ኸዓ ስዑድያ ትገብሮ ዘላ ዲፕሎማስያዊ ስራሕ ኮይኑ ስለ ዝረአ ዘሎ፣ ስዑድያ ዝበሃል ኣመና ኣገዳሲ ሃገር እዩ ዝኸውን ዘሎ። ዩክረይንን ራሽያን እውን ኣብ ስዑድያ እዮም መጀመርያ ርክባት ክገብሩ ጀሚሮም። ስለዚ ናይ ዲፕሎማሲ ቦታ ስለ ዝኾነ ኤርትራ ብመንገዲ ስዑድያ እትገብሮ መንገዲ ምናልባት ሓደ ካብቲ ዝበለጸ ክትገብሮ ትኽእል ኤርትራ። ኦፍኮርስ ኤርትራ ከም ሱርያ ቢግ ሻት ኣይኮነን፣ ከምዚ ዓቢ ነገር ዘዛርብ ኣይኮነን ኤርትራ። ኤርትራ ሳይለንትሊ ክኸውን ዝኽእል። ስለምንታይ? ሱርያ ማለት ብዙሓት ሓይልታት ኢዶም ኢትዮምሉ ዘለዉ ነገር እዩ። ራሻ ኣብኡ ኣሎ፣ ቱርኪ ኣብኡ ኣሎ፣ እስራኤል ኣብኡ ኣሎ፣ ኣሜሪካ ኣብኡ ኣሎ። Everybody is there። ስለዚ እቲ ዘረባ ብድሕሪ መጋረጃ ብዙሕ ነገራት ኣለዎ። ኩሉ እዚ ንርእዮ ዘለና ግን እቲ ናይ እገዳ ናይ ምልዓል መንፈስ ናይ ዶናልድ ትራምፕ ቁሩብ ተስፋ ዝህብ ኮይኑ ተረኺቡ ኣሎ። እዚ ኣብዚ ከምዚ ኢሉ እናቐጸሎ ከሎ ብዙሕ ናይ ቢዝነስ ዲልስ ከም ዝተገበረን ናይ billions and billions of dollars ትራንዛክሽንስ ይግበር ከም ዘሎ እዩ ዝንገር ዘሎ። ጎኒ ጎኑ ግን ብድሕሪ መጋረጃ ዝግበር ዘሎ ምክትታል ድማ ልዑል ኣገዳስነት ኣለዎ። ኣብዚ እዚኣ እስኪ ስምዕዋ፣ ምኽንያቱ ዓበይቲ ዜናታት ንዓኻ ብኸመይ ይጸልዉኻ ምፍላጥ ኣገዳሲ እዩ። እንተዘየለ ኣብ ዓበይቲ ዜናታት ጥራይ ምትራፍ ንዓኻ ከየርብሓካ ይኽእል እዩ። Establishes the Strategic Bitcoin Reserve, a federal initiative to ensure that the United States holds a meaningful position in the most important decentralized financial network on Earth. With an eye to fiscal responsibility and innovation, the legislation outlines a plan to phase in the acquisition of up to 1 million Bitcoin, or roughly 5% of its total final supply over 5 years. Importantly, this will be done without raising taxes or increasing government debt. ከም ትሪእዎ ዘለኹም ኣነ ገለገለ ሰባት ኣለኹም እዚ ናይ ቢትኮይን ዘረባ ወይ ናይ ክሪፕቶ ደስ ዘይብለኩም። I'm really sad። ይሓዝን ከምኡ ዓይነት ሰባት ምህላውኩም። ናይ ብሓቂ እየ ዝሓዝን። Why are you like that? ስለምንታይ ከምኡ ክትከውን ክኢልካ? ማይ ቢትኮይን ጆርጅ ኣይኮነን ዝውንኖ ወይ ኣሜሪካ ኣይኮነን ዝውንኖ ወይ ቻይና ኣይኮነን ዝውንኖ። Why are you against this idea? ስለምንታይ ኣንፃር እዚ ክሪፕቶ ክትከውን መሪፅካ? ንዓኻ ንዓኺ ናይ ነብስኻ ሕቶ ከተልዕል ክትክእል ኣለካ። ምክንያቱ ናይ ዘበንና ዝበለፀ ዕድል ይሓልፈካ ስለ ዘሎ፣ ይሓልፈኪ ስለ ዘሎ። ስለምንታይ ዋላ እውን እቲ ሓሳብሲ ጌጋ ይበሎ፣ እስኪ ክትፍሽ ይበሎ። 100 ቅርሺ እንዶ ኢንቨስት ግበር። 100 ቅርሺ እኳ ኣብ ዝኾነ ክጠፋካ ትኽእል እያ። What if the idea ቦምብ ከምዚ እንተተፈንጅሩ ንላዕሊ ገፁ ተኸይዱ እንታይ ትገብር? ንላዕሊ እንድዩ መፅኡ ዘሎ። I mean, I'm trying to convince you, but it's not my business to convince you. ንዓኻ ኮንቪንስ ምግባር ኣብ ቢትኮይን ንዓይ ዘርብሓኒ ይኮን። ቢትኮይን ንስኻ ወይ ንስኻ ኣቲኹም ንዓይ ንጆርጆ ብፍሉይ ዝብፅሓኒ ይኮነ፣ ናተይ ካምፓኒ ስለ ዘይኮነ፣ ወይ እውን ኣብ ስቶክ ማርኬት ኢንቨስት ጌርኩም ንዓይ ብፍሉይ ዘርብሓኒ ይኮነ። ንዓኻ ንስድራኻ ንመፃኢኻ ግን ኣገዳሲ ኢለ እየ ዘምፅኦ ዘለኹ። ኣሜሪካ 1 ሚልዮን ቢትኮይን ክትገዝያ ይብላ ኣሎ። ኩሉ እዚ ዝሰምዖ ዘለና ዜና ድማ ቡሊሽ ይብልዎ ኣብ ፋይናንስ። ስለዚ ንዓኻ ንዓኺ ንጆርጅ ኣሚንካ ጥራይ ዘይኮነስ ናትካ መፅናዕቲ ናትኪ መፅናዕቲ ጌርኩም፣ እቶም ንዓይ ትኣምኑ ብኮርሰይ ክትከዱ ትኽእሉ ኢኹም። እቶም ናይ ጆርጅ ኣይኣምኖን እየ ትብሉ፣ ፕሊዝ ሓንቲ ሰሙን ኢንቨስቲጌት ግበርዎ። ድሕሪኡ ኣይ ኢንቨስት ኣይገብርን እየ እንተልካ ኣትሊስት ክቕበለካ እውን ይኽእል እየ። ምክንያቱ you have something ናትካ ንበይንኻ ክትፈትሖ ዘለካ ሽግር ኣለካ። ምክንያቱ ንረብሓኻ ዘይትግደስ ድሕሪ ኮይንካ ንዓይ ፀገም የብለይን። በዚ ኮይኑ በቲ እዚ ንሰምዖ ዘለና is a massive bullish news፣ ተጠቐሙሉ እቲ ዕድል። ብግምጣሉ ሓንቲ ዜና ክበኩም እየ፣ ሽዑ ናብቲ ናይ ዞባና ክምለስ ኢና። እዚኣ እስከ ስምዕዋ፣ ምክንያቱ ኣንፃር ኤርትራ ዝግበር ኩሉ ነገርካ ዲባንክ ምግባር ስራሕና እዩ። Most who is oppressing his people. Then you read about these guys crossing the Mediterranean and nothing positive. Now, one time I am attending the annual conference of the Africa Studies Association in Washington. I go to a session where they are discussing Eritrea, and even academics are hammering away at Eritrea. Nothing positive. Two ብዛዕባ ኤርትራ ኣብ ዝሓለፈ ዓመታት ብፍላይ ካብ 2009 ጀሚሩ ክሳብ 2018 ክሳብ ሕጂ እውን ትቕፅል ዘሎ ብዛዕባ ኤርትራ ዘሎ ኣመና ኣመና ኣሉታዊ ስእሊ ካበይ ዝመፀ እዩ? እንታይ እዩ ከምኡ ዝገብር ዘሎ? ስለምንታይ ክሳዕ ክንድዚ ብዛዕባ ኤርትራ ኣካደሚክ ይኹን ሚድያ ይኹን ምዕራባዊ ሚድያ ኤክስፐርትስ ትብልዎም ኩሎም ብዛዕባ ኤርትራ ኣሉታ፣ ኔጌቲቭ፣ ሕማቕ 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 ጥራይ? ግን ኤርትራ ክሳዕ ክንዱ ከምኡ ስለ ዝኾነ ድዩ ንዝብል መጀመርያ ነዚኣ ስምዑለይ ከተሓዘልኩም ስለ ዝኾንኩ። Train them to memorize, not to think critically. Keep their best and brightest looking overseas for opportunities. Make them dream of escaping Africa rather than fixing it. Offer scholarships that take their top minds to the West and never encourage them to return. Let the continent keep training doctors and engineers only for them to go enrich other nations. You'd control their narratives, own their media, control their stories, dictate their image to the world. Make them believe they are corrupt, hopeless, eternally in crisis. Flood their screens with poverty porn and war zones. Show them charity ads that make them believe they are helpless without foreign aid. እዚኣ ቪድዮ እዚኣ ንኣፍሪካ ከመይ ጌርካ ንዝመፅእ 100 ዓመት ኮንትሮል ትገብራ ከም ዘላታ ከይኮነት መጋበርያ ናይ ኤሮጳ ትገብራ ትብል ኤክስፐርትስ ብሉፕሪንት እዮም ዝብልዎ። ገለ ካብቲ ዝብሎ ድማ መጀመርያ ምሁራታ ኩሉ ግዜ ኢንጂነራታን ዶክተራታን ዝበለፀ ዕድል ናቶም ኣብ ኤሮጳን ኣሜሪካን ከም ዝኾን ጌርካ ኣምኖም። ዘዝተማሃረ ብሃብቲ ናይ መንግስቲ፣ ሃብቲ ናይ ህዝቢ፣ ገንዘብ ናይ ህዝቢ፣ ብውሑድ ገንዘብ ናይ ህዝቢ፣ ካብቲ ብዝርካቡ ገንዘብ ናይ ህዝቢ ዝተማሃረ ንደገ ከይዱ ኣሽሓት ክኻዕብት ከም ዝኽእልን BMW መኪና ክስውር ከም ዝኽእልን ጌርካ ይእምኖም። ብዘይ በልሕ ርእሲ ቀንዲ ምሁራት ናታ ገዲፎማ ዝኸዱ ኮንቲነንት ከመይ ኢላ እያ ክትምዕብል? ስለዚ ናይ ምዕባል ተስፋ የብሎምን። ቴሌቪዥን ናቶም ተቆፃፀሮ። ኩሉ ግዜ ድማ እንታይ መሃሮም? ተስፋ ዘይብሎም ህዝቢ ምዃኖም፣ ኣፍሪካ ካብ ድኽነት ክትወፅእ ከም ዘይትኽእልን መራሕቶም ድማ ኩሉ ግዜ ኮራፕትድ ብልሽዋት ምዃኖም ጌርካ መሃሮም። እቲ ህዝቢ ኣብ ሃገሩን ኣብ ፖለቲኩን እምነት ስለ ዘይብሉ ኣብ ስደት ጥራይ እዩ ክበሊ። እቲ ዝኸደ እውን ንኽምለስ መደብ ኣይህልዎን እዩ። ምሁር ኣብ ዓዱ ክሰርሕ ከም ዘይክእል ግበሮ። ብሕፅር ዝበለ ናራቲቭ ናቶም ኮንትሮል ጌርካ ዋላ እውን ነቲ ብዓይኖም ዝርእይዎ ሕማቕ ከም ዝኾነ ጌርካ ይእምኖም። ንዓዶም ሽግሮም ንሶም ክፈትሕዎ ዝኽእሉ ዘይኮነሲ ናብ ፃዓዱ ከይዶም ዝልምኑ፣ ፃዓዱ ጥራይ መፍትሒ ደምፅኡ ንሽግሮም ኮይኑ ከም ዝስምዖም ግበሮም። እዚ እንታይ ማለት እዩ? ኣብ ዝተፈላለየ ግዜ ዘምፃእኩልኩም እዩ እዚ። ኣብዚ ሓንቲ ስእሊ ኣላ፣ ምናልባት ከርእየኩም እየ። ኣበይ ኣላ እታ ስእሊ? ኣየእተዋን ኣሎ መስለኒ። ኣብዚ ሓንቲ ኣነ ብኤክስ ፖስት ገይረያ ዘለኹ እያ እንተላ ኣየእተዋን እቶም ቲም ናተይ። ኣንፎርቹነትሊ ሓንቲ ስእሊ ነይራ ኣብዚኣ እትዋ ኢለዮም ነይረ፣ ግን they didn't do that. But it's okay. መጀመርያ እንታይ ኢለ ፖስት ገይራ ነዚ ምስ ሰማዕኩ፣ ንኤርትራ ንምፍራስ ዘይፈተንዎ የብሎምን። ምክንያቱ ኤርትራ ንክትፈርስ፣ Eritrea isn't just surviving, it is rising above it. ስለዚ ንኤርትራ ንምፍራስ ኩሉ ገይሮም ክሰልጦም ኣይከኣለን። ካብ ረጂም ቸንጅ ጀሚርካ፣ ብመንከ? ብኣሜሪካ፣ ብኤውሮጳ፣ ብድሕሪ መጋረጃ በዓል እስራኤል፣ ሕጂ እውን እንተኾነ ኢማራት ድዩ ገለ መዓት ገንዘብ ዘለዎም፣ ኩሉ ግዜ ኣብቲ ከባቢና ድማ መጋበርያ ዝኾኑ ናይ ኢትዮጵያ ፖለቲከኛታት፣ ካልኦት እውን ኣብቲ ዞባ ዘለዉ ንዕዖም ብምጥቃም ንኤርትራ፣ ከምኡ እውን ናይ ኤርትራ ምሁራት ወይ እውን ገለገለ ፖለቲከኛታት ንግዜያዊ ኩርሲ ናቶም ሃገሮም ክዕንዉ ዝኽእሉ እምበር ኣብ ልዕሊ ኤርትራ ዘለዎም ፖሊሲ ጠፊእዎም ኣይኮነን። ስለዚ ንኤርትራ ንምውዳቕ ዘይፈተንዎ ነገር የብሎምን። ሓደ ነገር ግን ኣሎ ብዛዕባ ኤርትራ ዘይርድኦም። ኤርትራ ኩሉ ግዜ ብከምዚ ዓይነት ብድሆታት ትኸይድ እያ። ሓንቲ ነገር ክትበርሃሎም ዘለዋ ንኤርትራውያን ድማ ሓይልና ክንፈልጥ ዘለና። Eritrea belongs to Eritreans. We write our own history, story. ኤርትራ ናይ ኤርትራውያን እያ። ሽግርና፣ ጸገምና፣ ብድሆታትና ድማ ባዕልና ኢና ክንፈትሖ ዘለና፣ ኢና ክንፈትሖ ንፍትን። ልዕሊ ኩሉ ድማ ናትና ዛንታ፣ ናትና ታሪክ ባዕልና ክንጽሕፍ ክንክእል ኣለና። ሓደ ጻዕዳ መጺኡ ክጽሕፈልካ ኣብ ትዊተር ንሱ ስለ ዝገበረ ንዑ ሼር ክትገብር ትውዕል፣ shame on you። ኣይናይ ሃገር እዩ ጻዕዳ ናጽነት ኣምጺኡ ዘረከቦ? ንዓኻ ሓንጎልካ ገዚእካ ኣሎ፣ ኣብ ሓንጎልካ ሰፊሩ ኣሎ። ሃገርካ ክቆጻጸር ድማ ንስኻ ክትዋግኣሉ ይደልየካ ኣሎ። Very sad። ቀጽል። We earned our independence without pity, without shortcuts. ናጽነት ናይ ኤርትራ ድማ ብድንጋጸ ናይ ምዕራባዊ ዓለም ዋላ ናይ ምብራቓዊ ዓለም ዝመጸ ኣይኮነን። ከምኡ ድማ ድንጋጸ ኣይነበረ፣ ኣቋራጭ መንገዲ ድማ ኣይነበረ። 30 ዓመት እዩ ወሲዱ። ስለዚ ብዘይ ምጽወታን ድንጋጸን ከምኡ ድማ ኣቋራጭ መንገዲ ከይከድካ ነዊሕ ጉዕዞ ምስ ኩሉ ብድሆታቱ ሰጊርካ ናጽነት ኤርትራ መጺኡ። ጉዕዞ ናይ ምዕባለ፣ ጉዕዞ ናይ ህንጸት ናይቲ ሃገር እውን ልክዕ ከምኡ እዩ። ኣቋራጭ መንገዲ ዝበሃል ተፈቲኑ ኣይሰርሐን። ኣቋራጭ መንገዲ ድማ ነቶም ኣቋራጭ ዝምህሩኻ ዘለዉ በቋራጭ ንሃገርካ ንክቆጻጸሩ እዩ ዝገብሮም እምበር ንዓኻ ከም ዘየርብሕ ኣፍሪቃ ምልእቲ ኣብነት እያ። ከምኡ our people's resilience and foresight keeps Eritrea standing tall። ከምኡ ድማ ናይ ኤርትራ ናይ ምጽማም ሓይሊ፣ I mean፣ ብቃላት ክግለጽ ዘይክእል መንፈስ ናይ ኤርትራዊ፣ እቲ ናይ ምጽማም ዓቕሚ ናቱ እዩ። ኩሉ ዓይነት ሽግር ከምቲ ኣብ ሰውራ ብዘይ ክዳን፣ ብዘይ ምግቢ፣ ብዘይ ኩሉ ቀረባት ናይ ህይወት ምስ ኩሉ ብድሆታት ሰጊሮም ናጽነት ኤርትራ ዘምጽኡ፣ ሕጂ እውን እንተኾነ ነዘን ዝሓለፋ 34 ዓመት ህዝቢ ኤርትራ ብቃላት ክግለጽ ዘይክእል መስገደላት ሰጊሩ እዩ ደው ኢሉ ዘሎ። እወ ዋጋ ክፊልዎ፣ እወ ኣብ ሽግር ኣሎ፣ ግን ሃገሩ ድማ ኣውሒሱ ካብ ካልኦት ሃገራት ዝቃጸላ ዘላ ቀደም ከብዶም ብስጋን ብገለን ዝመልዎ ሎሚ ግን ገዛውቶም ዝቃጸል ዘሎ ካብኦም ግን ይሓይሽ ህዝቢ ኤርትራ ብሩህ መጻኢ ድማ ኣብ ቀረባ እዩ ዘለዎ። እዚ እቲ መርሕነት ኣብ ኤርትራ ዘሎ ድማ ንሽግር መፍትሒ ምስ ረኣየ ናብኣ ዘብጽሓካ ምጽማም ንኽጽመም ዓቕሊ ዘለዎ እዩ። We face every challenge not with fear but with clarity and unity። ኩሉ ዝመጸና ሽግር ድማ መጀመርያ ብንጹር ጸላኢና ንፈልጥ፣ ዕላማና ድማ ነለሊ፣ ኣብ ልዕሊኡ ድማ ሓቢርና ሕብረትናን ሓድነትናን ሒዝና ኢና ንሰግሮ። ከምኡ ድማ our leaders think in decades, not headlines. That's why we endure። መራሕቲ ናይ ኤርትራ ድማ ኣብ ሓፂር ግዜ ዘዋፅኦም ዘይኮነ ኣብ ነዊሕ ግዜ ዝበለፀ መንገዲ ክፈጥር ዝኽእል ዝበልዎ እዮም ዝገብሩ። That's why ኣብ ሓፂር ግዜ ቃንዛ ሽግር ክፅወር ከጋጥም ከም ዝኽእል ገሚቶም ነቲ ሽግር እናተሓንፈፍዎ ዝኸዱ ዘለዉ እምበር ማንም መራሒ ኣብ ህይወቱ ከምኡ ኣይመነን እዩ። እቲ ኣብ ኤርትራ ዘሎ መራሒ ዝነብሮ ዘሎ ህይወት ንስኻ ኣብ ኤውሮጳ ኣብ ናይ ሶሻል መንግስቲ ኣብ ዌልፌር ከለኻ ካብኡ ዝበልፅ ህይወት እዩ ዘለካ፣ ካብኡ ዝበልፅ ህይወት እዩ ዘለኪ። ኣብ ኤርትራ ፖለቲካዊ መራሒ ናይቲ ዝለዓለ ናይ ሚኒስትሪ ሓላፊ ካብ ዝነብሮ ዘሎ ህይወት ተራ ሰብ ኣብ ዌልፌር ዘሎ ዝበልፅ ህይወት ክህሉ ይኽእል እዩ። ግን ኣብ ሓንጎልካ ንስኻ እንታይ ዓይነት ዕላማ ትገብር ኣለኻ ይትሕቶ። ሰብ ብዕላማ ክነብር ከሎ እኮ ኣብ ቢዘን፣ ኣብ ደብረ ቢዘን፣ ኣብታ ንእሽተይ ገዛ ንኣምላኽ እናመስገነ ዝኾነ ከይረኣየ እውን እኮ ነብር እዩ። ዕላማ ከቢድ እዩ። ሰብ ብዕላማ ዝነብር ዕላማ ዘይብሉ ሰብ ክርድኦ ኣይክእልን እዩ። ብፍጹም ክርድኦ ኣይክእልን እዩ። ዕላማ ዘይብሉ ሰብ ንዕላማ ዘለዎ ክርድኦ ኣይክእልን። ምኽንያቱ ንዕላማ ዘይብሉ ሰብ ናይቲ ብዕላማ ዝነብር ዘሎ ሰብ ኣካይዳ ጽላለ ኮይኑ ስለ ዝስምዖ። ብሓፈሻ እንታይ ኢለ ኣለኹ? As we celebrate Independence Month, we call it like it is. Unilateral US and EU sanctions, lift them። ስለዚ ኣብዚ ኣብ ቅንያት ናይ መዓልቲ ናጽነት ኣብ ልዕሊ ኤርትራ ወሪዱ ዘሎ ዘይፍትሓዊ እገዳ ኣልዕልዎ ክለዓል ንጽውዕ። Eritrea is a Red Sea superpower with strategic value and untapped potential. Delaying others will fill the space you abandon። ስለዚ ኤርትራ ኩሉ ጸጋታት፣ ዘይተተንከፈ ጸጋታት፣ ስትራቴጂካዊ ኣገዳስነት ዘሎ ቦታ ዘለዋ እያ። ኣሜሪካን መሻርኽታን ምስ ኤርትራ እንተሰሪሖም ይረብሑ፣ ተገዲፎም ድማ ይኸስሩ። ስለዚ ተቐላጢፍኩም ነቲ ዕድል ተጠቐሙሉ። Eritrea has no illusion. No one gave us anything. We fought for it all. ስለዚ ኤርትራ ካብ ዝኾነ ይኹን ምጽወታ ተጸቢያ ኣይትፈልጥን እያ። ሕጂ እውን ትጽቢት የለን። እንተገበርኩሞ ጽቡቕ ተደየለ ብጻዕሪ ህዝቢ ኤርትራ ከም ተሓለፈ ብሕጂ እውን ክሕለፍ እዩ፣ እዩ እቲ ሕቶ፣ እዩ እቲ ዘረባ። If history teaches us anything, unity is Eritrea's shield and self-reliance is the sword. ስለዚ ኣብ ታሪክ ናይ ኤርትራ ሓንቲ ነገር ወይ ክልተ ነገራት ክንፈልጠን ዘለና፣ እቲ ናይ ኤርትራ ድርዒ ኩሉ ግዜ እቲ ናታ ድርዒ ሕብረት ናታ ምዃኑ፣ ከምኡ ድማ እቲ ስዎርድ ኻ እቲ ሴፍ ናታ ድማ ናታ ሰልፍ ሪላያንስ ኣብ ነብስኻ ምምርኳስ ድማ እቲ ሴፍ ናታ መከላኸሊ ናታ ምዃኑ እዩ ዝነግር ዘለኹ። We are still here, stronger, smarter, unmoved. ስለዚ again ነዚ ነገር እዚ ብተደጋጋሚ ናይ ኤርትራ ኩነታት መንፈስ ናይ ኤርትራ ዘዕቢ ንጸላእትና ድማ ብቐሊሉ ኢድና ዘይንህብ ምዃንና ከፍልጥ እየ ዝፍትን ዘለኹ። ኣብ ኤክስ ኬድኩም ሼር ግበርዎ፣ ሓግዙ እናበልኩ ናብቲ ናይ ዞባና ክምለስ ኢና። ኣገዳሲ ሓበሬታ ሒዘልኩም ኣለኹ። የትግራይን ወጣት ለመስዋዕትነት ዳርጌ 4 ኪሎ ድንገት ሊገባ የሚችልበት እድል አለ ብሎ የሚያምን እኮ ነው። ይሄን ነው እየነገርኩ ያለው። አብሬያቸው እኮ ነበርኩ። 2012 የነበረን ትንታኔ ምን እንደሆነ እኮ በግልጽ መነጋገር አለብን። ማዕከላዊ ኮሚቴ አባላት አሉ፣ አሁን ስራ አስፈጻሚ ያደርጓቸው በይፋ ቻሌንጅ ያደረጉን። ሁሉንም ታውቃላችሁ እያለን እናንተ ይዛችሁ ልትጠፉ ነው ያሉን። ጎበዝ ልጆች ናቸው። አሁን ከእኔ የተለየ አቋም ነው ያላቸው። ግን ቻሌንጅ አደረጉ፣ ቻሌንጅ አደረጉ። ምክንያቱም በእኛ እምነት 3 ወር አይቆይም ብለን አሰብን። ከምዚ ትርእይዎ ዘለኹም እዚ ሰብ እዚ ናይ ትግራይ ፖለቲካ ክሳዕ ክንደይ ውሽጡን ውሻጢኡን ርስሓቱን ናብ ህዝቢ ዘቕረበ፣ ንዓመታት ዝተቓለሰሉ ቃልሲ፣ ከምዚ ወዲ ገባ ዝብልዎ ተቓሊሱ ኣብ መወዳእታ ተስፋ ቆሪጹ ምስ ጸላኢ ኮይኑ ነቲ ዝቃለሰሉ ዝነበረ ዕላማ ከጥፍእ ዝፍትን፣ ንሱን ዓሽከሩን ተፈንዩ ከም ዘሎ ኣብቲ ትግራይ እዩ ዘርእየካ። እቲ ዘገርም ካብ ጌግኡ ዘይመሃር ፖለቲከኛ ምዃኑ እዩ። መጀመርያ ሕጂ ናይ ጌታቸው ረዳ መጥቃዕቲ ነቲ ህወሓት ንዑ ንምስራዝ ኣብይ ኣሕመድ ዝውስኖ ውሳነ ሌጂቲማይዝ ንምግባር፣ ደገፍ ናይ ህዝቢ ንምርካብ፣ ከምኡ ድማ ክንዲ ምንታይ ሰይጣናዊ ትካል ከም ዝኾነ እቲ ህወሓት ዝበሃል ንህዝቢ ንኽእምነሉ ንሱን ዓሳክሩን ተፈንዮም እዮም ቀንዮም ኣብቲ ሚድያ ከም ትርእይዎ ዘለኹም። እዚ ሰብ እዚ ንኣቢ ክንዱ ዝፀረፈ የለን። ንኣቢ ሎሚ ንዕኡ ተሰኪሙ ነቶም ናቱ ኣካል ናይቲ ፖለቲካ ኤሊት ዝበሎም ኣካል ናይ ህዝቡ ዝኾነ እሞ ኸዓ ንትግራይ ህዝቢ ዓቢ ውክልና ኣለኒ ኢሉ ንውግእ ምስኦም ኮይኑ ምስ ኣቢ ዝተዋገየ ኣይ ሰሙን ኣይ ሳልስቲ ዝኾነ ሽግር ናይ ህዝቡ ከይተፈትሐ ድሮ ንዕኦም ዳምፕ ገይርዎም። ሕጂ እቲ ጸገም ንህወሓት ጥራይ ኣይኮነን። ኩሉ እቲ ዘረባ ናቱ ስትራቴጂካሊ ቁጽሪ ሓደ ንህወሓት ካብ ህዝቡ ንምንጻልን ነቲ ኣቢ ዝገብሮ ድማ መዳለዊ ነይሩ። ቁጽሪ ክልተ ዕላማ ናቱ ድማ እዚኣ እያ ነይራ። ከሆነ እንሰራለን። አንድ ቦታ ወረዳ አስተዳዳሪ ደወለልኝ። አንተ አውቀኸው ነው ወይ እንደዚህ አይነት እንቅስቃሴ የሚያደርጉት አለኝ። ምን? አይ መጥተው የመረጃው ኃላፊ ከምስራቅ አማራ ፋኖ ሰዎች ጋር መገናኘት ፈልገን በዚህ በኩል አነስ አሳቀኝ። ተከታተላቸውና ንገረኝ አልኩት፣ ሪፖርት አድርግልኝ አልኩት። ምንድን ነው ኤግዛክትሊ የፈለጉት? ማለት ለምሳሌ እዛ አካባቢ ያሉት ሰዎች አላማጣ ራያ የአማራ ነው የሚሉ ናቸው። እንዴት ነው ሊታረቁ የሚችሉት? ራያ የአማራ ነው የሚልና ራያ የትግራይ ነው የሚል ሰው። እኔ ራያ የትግራይ ነው፣ የአማራ የሆነ የራያ ፓርት አለ አውቃለሁ። ከም ትሪእዎ ዘለኹም ኣብዚኣ ኸዓ ካልኣይቲ ትሪክ እያ ንዑ ኣብ መንጎ እቲ ናይ ትግራይ ሓይልን ህወሓትን ፋኖን ንክፍጠር ዝኽእል ልፍንቲ ንዑ ንምዕንቃፅ ዝብሎ ዘሎ እዩ። ንሕና እቲ ህወሓት ዝበሃል ነቲ ራያ ዝበሃል ንኸጥፍእ ወይ እውን ንኽውንን ንዝቃለስ ዘሎ ፋኖ ምስኡ ኮይኑ ክሰርሕ እዩ ምስ ሰምዑኒ ተገሪመ እናበለ እዩ ዝነግር ዘሎ። ስለዚ እንታይ እዩ ዝገብር ዘሎ ሰብ እዚ? ኣብ መንጎ ፋኖን ህወሓትን ንክግበር ዝኽእል ዝኾነ ይኹን ልፍንቲ ንምፍራስ፣ ልክዕ ከምቲ ኣብ መንጎ ህወሓትን መንግስቲ ኤርትራን ክግበር ንዝኽእል ከፍርስ ዝደሊ ዘሎ ክንሪኦ ኢና። ኣብ ካልእ ኣብ መንጎ ህወሓትን ፋኖን ክግበር ንዝኽእል ዝኾነ ይኹን ሽርክነታዊ ስራሕ ድማ ክዕንቅፍ እዩ ዝፍትን ዘሎ። ወዮ ዳ ደይተረድኦ ስለ ዝኾነ እምበር ንስኻ ከመይ ጌርካ ምስ ኣቢ ትሰርሕ ኣለኻ ኢሉ ዝሓተ የለን። ንስኻ ክንዳኻ ንኣቢ ዝፀረፈን ዘዋረደን ሰብ ዶ ነይሩ እዩ? ከመይ ጌርካ ምስ ኣቢ ኮይንካ ትሰርሕ ኣለኻ? ካብዛ ኩላ ናይ 2 ሰዓታት ድዩ ዋላ ክልተ ክፋል ዝነበረት ቪድዮ ኣብ ሓንቲ ደቂቕ እንተኾነ ንኣቢ ኣይነቅፍን እዩ። ስለምንታይ? ኦፍ ኮርስ ደሞዝካ ንዝኸፍለካ። ስታሊን መሊስሉ ነይሩ ኣብዚ። ንስታሊን ስምዕዎ፣ ኣብዚ ተመሊስና ክንሰምዖ ኢና። ናይ ብሓቂ ዘሕፍር እዩ እዚ መራሒ እዚ። እዋይ ውርደት ካብዚ የለን። ሓደሲ እንታይ ኢሎም መሊሶም ነይሮም? ዝተፈላለየ መልሲ እንድዩ ዘለዎ። ኣብዚ ስምዕዎ፣ ዝተፈላለየ መልሲ ንዑ ዝህብዎ ዘለዉ ተጋሩ ክንርኢ ኢና። ምስቲ ጂኦፖለቲክስ ኣተሓሒዝና ድማ መልሲ ክንህቦ ስለ ዝኾንና እዩ። ኣብዚ ስምዕዎ መጀመርያ። ሚኒስትሩ ምንም የሉበትም እኮ። ምንም 1 ሰዓት ከምናምን ጠቅላይ ሚኒስትሩ የሚወቅስ ነገር የለም። እንዴት ብሎ ይወቅሳል? ታይትሉ ምንድን ነው ስክሪን ላይ ያለው? የጠቅላይ ሚኒስትሩ የምስራቅ አፍሪካ ጉዳዮች አማካሪ እንዲህ ተብሎ መኪና እየቀረበ፣ ቡሌት ፕሩፍ መኪና ነው የሰጠኝ እያለ፣ ቦዲጋርድ እየሰጠ፣ በውጭ ጉዳይ ሚኒስቴር እንትን በጀት እንትን ተተክሎልህ፣ አንድ ጸሐፊ ተደርጎልህ፣ ቦዲጋርድ ተሰጥቶ እና እንዴት ብሎ ይወቀሳል? ዓላማ እዚህ ጋር ያለው ዓላማው እሱ ነው። ልክ ከጦርነት በፊት የነበረው እያንዳንዱ እየመጣ ኤኒቲንግ ጸረ ትግራይ፣ ትግራይን የማንቋሸሽ፣ TPLFን የማንቋሸሽ፣ የማንኳሰስ፣ ካራክተር አሳሲኔሽን እየመረጡ እየመረጡ መምታት፣ እየመረጡ እዚኣ ከምታ ቅድሚ ሕጂ ኣብ 2010 ዝተራእየት ፕሌይቡክ ኣገባብ ንዓዮም ደግሙ ደለዉ። እንታይ ይገብሩ ኣለዉ? ነቲ ህወሓት ንምስራዙ ሌጂቲማይዝ ምግባር፣ ካብ ንህወሓት ድማ ውሽጡ ዝፈልጦ ጌታቸው ረዳ ስለ ዝኾነ ብኡ ጌርካ ኢኻ ብሂማን ትራፊኪንግ ትኸሶ፣ ብስርቂ ናይ ወርቂ ትኸሶ፣ ናይ ሰባት ዝውውር ትኸሶ፣ ብልሽውና ናይ ባንኪ ትኸሶ፣ ኣብ ልዕሊ ተጋሩ ዝፈፀሞ ገበናት ኩሉ ንህዝቢ ዘይውክል ምዃኑ፣ ብፍፁም ምስ ህዝቢ ርክብ ዘይብሉ ምዃኑ፣ ፀረ ረብሓ ናይ ትግራይ ምዃኑ፣ ኣብ መወዳእታ ድማ ንኣራት ኪሎ ክወርድ ዝደሊ ሓይሊ ምዃኑ፣ ምስ ካልኦት ንመንእሰይ ናይ ትግራይን ምስ ኮላይ ምስ ፋኖ ምስ ሻዕብያን ወጊኑ ናብ ኣራት ኪሎ ንኣዲስ ኣበባ መፂኡ ንኣቢ ክኣሊ ዝኽእል ምዃኑ ጌርካ ዶ ተፀልሞ? ድሕሪኡ ነቲ ህወሓት ዝበሃል ትስርዞ ማለት እዩ። ካብ ፖለቲካ ተውፅኦ። ምስ ሰረዝካዮ ከ እንታይ የጋጥም? We don't know እንታይ ከጋጥም እዩ። ኣሜን እቲ ውዕል ፕሪቶርያ እንታይ ክኸውን? ንሱ ድዩ ውዕል ኣካል ናይ ፕሪቶርያ ክኸውን ወይ ምስ መን እዩ እቲ ውዕል ፕሪቶርያ ንክግበር? I don't know. It's just strange ዝኾነ ነገር እዩ። መጀመርያ እንድሕር ነቲ ህወሓት ክስርዞ ኮይንካሲ እንተወሓደ ነቲ ውዕል ፕሪቶርያ ትብሎ ዘለኻ ክትፍፅሞ እዩ ዘለካ። ድሕሪኡ ንስኻ ስራሕ የብልካን፣ ሕጋዊ ቅጥዕኻ ስለ ዘየማለካ ከም ፓርቲ ኣይቅበለካን እየ ክትብሎ ትኽእል ኢኻ። ውዕል ፕሪቶርያ ኣይተፈፀመ። ካብ ወፃኢ ድማ ነቲ ምሳይ ውዕል ዝፈረመ ትብሎ ዘለኻ ህወሓት ድማ ንዑ ዝኾነ ነገር ከይገበርካ ነቲ ህወሓት ከዓ ትስርዞ ኣለኻ። ስለዚ ውዕል ፕሪቶርያ በናይ ምስ መን እናተዘራረብካ ኢኻ ከተተግብሮ ማለት እዩ? I don't know. እንታይ ኢና ንርኢ ዘለና? ናይ ብሓቂ እዛ ሃገር እዚኣ ናይ ድራማ ሃገር ምዃና፣ ውዕል ኣልጀርስ ዘይፈረሙ፣ ውዕል ኣልጀርስ ዘየተግበሩ ድማ ክትብሎም የብልካን። ውዕል ኣልጀርስ ኣይኮነ ውዕል ፕሪቶርያ እውን ከተግብሩ ዘይክእሉ፣ እቲ ናይ ህወሓት ኤሊት ድማ ናይ ብሓቂ በዓል ጌታቸው ረዳ ዝነበርዎ ማለት እዩ። ውዕል ኣልጀርስ ዘየተግበሩሉ ምኽንያት ወይ እውን ውዕል ኣልጀርስ ዘየኽብሩሉ ምኽንያት ናይ ውዕል ርድኢት ዘለዎም ስለ ዘይኮኑ፣ ክብሪ ናይ ውዕል ዘለዎም ስለ ዘይኮኑ ኣብዚ ኣሎ። ብኸብዱ ዝግዛእ ሰብ ብፍፁም ኣሚን ጌታቸው ረዳ ብኸብዱ ከም ዝግዛእ ተጋሩ ብተደጋጋሚ ተዛሪቦም እዮም። ዝስተን ዝብላዕን ድሕሪ ሂብካዮ ብዙሕ ካልእ ገንዘብ እውን ዘድልዮ ኣይኮነን። ብቐሊሉ መጋበርያ ክትገብሮ ከም ትኽእል እዮም ዝገልፁ ዘለዉ። ባዕሎም እዮም ዝብልዎ ዘለዉ። ልስን ኣብዚ ኢልካ ቀንዲ በከልቲ፣ ቀንዲ በከልቲ እየ ክነግረካ ማለት እዩ። ኣብ ትግራይ ቀንዲ እውን ተሓተትቲ እዮም ንቐፃላይ ታሪክ ክሓቶም እዩ። ፕሮፌሰር ክንደያ ቁፅሪ 1 እዩ። ስርቂ ዘምሃሩ ተጎቲቶም ዝመፁ ምስኪን ካቲካላን እዞም ሓወስቲ ሰካራማት ጌታቸው እውን ብተመሳሳሊ። ንሰካራም እንታይ ኢኻ ትብሎ? ሰካራም ዋ ዝሰቲ ሰብ እኮ እንኳን እንደ ህዝቢ ክመርሕ ስድርኡ ከመይ ከም ዝገብረ ኣይትፈልጥን ዲኻ? ሰኺሩ ተመፂኡስ ባዛ ሃብኒ ማይ ወስኽለይ ርእስኻ እኮ እዩ ዘዋቕዐካ። እናተፈአ ዝኸይድ ሰብ እንኳን እንደ ሰብ ክመርሕ ንባዕሉ ክትመርሖ ኣይጥዕምን። ዝሰቲ ሰብ ብዝኾነ ካብ መጠን ንላዕሊ ዝሰቲ እየ ክብለካ ከለኹ፣ ዝሰቲ ሰብ ሲ እንኳን እንደ ክመርሕስ ክምራሕ ኣይኽእልን። ክትመርሖስ ተኻኺ ዘብለካ ኣብቲ ኣኼባ ሰኺሩ ኣሎ ይቕበሎ። ስለዚ ሙቕ ክብሎም ከሎ ከምቲ ዝበሎ ጌታቸው ሙቕ ሲለኝ ሙቕ ክብሎ ከሎ ፅቡቕ ይናገር። ድሕሪ ሰዓት የለን። ባዕሉ እቲ ሕሖት ከምኡ እዩ ዝገብሮ። ሕሖት እየ ዝብሎ እቲ ጫት ይበሃል። ከምኡ እዩ ዝገብሮም። ፅቡቕ ፅቡቕ የርእዮም። ዳሕራይ ደሊቶሞ እንታይ ዋ እንታይ ዶ ተዛሪበ እየ ይመፅእ። ከምዚ እንዳበልና 2 ዓመት 3 ዓመት ተቋፂርና። ኣናጊዖምና ይመላእ ይተካእ። ሓንቲ ትግራይ ንኢሳትና ኢልና ዋጋ ዝኸፈልናላ ሰለስተ ኣርባዕተ ወለዶ። ናይ ብሓቂ ዘገርም እዩ ጌታቸው ረዳ። ናይ ብሓቂ ዘገርምን ወራዳ ዋላ ውርደተኛ ክብልዎ እዮም ዝውዕሉ ዘለዉ። እቲ ዘገርም ንዕኡ ዲፈንድ ዝገብር ከኣ ኣሎ። ግን እቶም ትማሊ ኣንጻር ኤርትራ ዝመልሓሶም እቲ ትግራይ ዝበሃል ካብ መዓልቲ ናብ መዓልቲ እናተጓሕፈ ይኸይድ ኣሎ። ሓንቲ ካብቲ ዓባይ ኣንጻር ኤርትራ ዘልዓላ ነጥቢ እዚኣ እንድያ፣ ስምዕዋ ኣብዚኣ። ትግራይ ውስጥ የተፈጸሙ የሴክሹዋል ቫዮለንስ ጥፋቶች በ10 ሺዎች የሚቆጠሩ ሴቶች የተደፈሩበት ኢንሲደንት ጥናት ስናደርግ 76 ፐርሰንቱን የኤርትራ ሰራዊት ፈጽሞታል ነው የሚለው። ምክንያቱም የኤርትራ ሰራዊት እንደ እንትን እንግዲህ 76 ፐርሰንቱን የኤርትራ ሲፈጸም ማለት 24 ፐርሰንቱን የፈጸመው ሌላው ወገን ተጠያቂ አይደለም ማለት አይደለም። አንድ ሰውም አንድ ጥፋትም ካለ ተጠያቂ ነው። ስለዚህ ፌደራል ነጊርናኩም ኢና ብዛዕባ እዚ እቲ ኣብ ትግራይ ዝግበር ዘሎ ዓመፅ ባዕሉ ብዛዕባኡ ክፍክር ከሎ ሰሚዕና ኢና። ስለዚ 76 ፐርሰንት ኣብ ልዕሊ ተጋሩ ዝተፈፀመ ዓመፅ ናይ ኤርትራ ሰራዊት እዩ ፈፂምዎ። ኤቪደንስ፣ ትራስት ሚ ብሮ፣ ኤቪደንስ ጭብጢ ገለመለ እመነኒ ጥራይ እያ። መፅናዕቲ ዝገበርዎ ባዕሎም፣ ኢንዲፐንደንት ኦርጋናይዜሽን ዝገበሮ የለን። ቀፂሎም ድማ ዝዛረብ ዘሎ ባዕሉ። Where is the evidence? Nobody cares. ብዛዕባ ኤቪደንስ ጭብጢ ኣለካ ዶ ገለመለ ዝብል የለን። ጀስት ከም ኢልካ ትድርብያ ኣንፃር ኤርትራ ተኮይኑ ዋላ ኣብ ማይ ሓወይ ክርቢት ወሊዐ ኣብ ማይ ንማይ ከም ነዳዲ ተጠቂመ ክርቢት ወሊዐ እንተኢልካ እውን ያ ከመይ ጌርካ ዝብል የለን። በቃ ከም ዘለዎ ትቕበሎ። እቶም ርእሲ ኣልቦ እየ ዝብሎም ኣነ፣ ሎው ኣይኪው ርእሲ ኣልቦ ካድረታት ናቱ ድማ ከም ዘለዋ ተቐቢሎም ንዓ ክሽርሽርዋ ይውዕሉ ኣለዉ። ገለ ገለ ኣካላት ናይ ደገፍቲ ዝነበሩ ግን ምልክት ሕቶ ከልዕሉ ጀሚሮም ኣለዉ። ንዓይ ወላ ሓንቲ ዝድገፍ ኣርእስቲ ኣይኮነን እንዲ ግን ስምዕዎም ኣብዚ። 76 ፐርሰንት በአስገድዶ መድፈር ወንጀል የፈጸመው ሻዕቢያ ነው ይላል ጌታቸው። ማለት ይህንን ዳታ እውነት ነው ብለን እንውሰድ። Just for the sake of argument እውነት ነው ብለን እንውሰድ። ብልጽግና 76 በመቶ በትግራይ የተፈጸመውን አስገድዶ የመድፈር ወንጀል ፈጸመው ካልን ብልጽግና ያንን እንዲፈጽም ወደ ትግራይ የጋበዘው ማን ነው? ማን የጋበዘው ይሄንን? በታ ዘረባ ናቶም ዝጥቀሙላ ማለት እዩ። ንዓና ትውክል ዘረባ ኣይኮነትን፣ ግን ብመልሓሶም ክንዛረብ ተኮይና ሕራይ ክንድዝስ ኢሉ ንስለ መጎት ንስለ ዘረባ እስከ ንስምዓዮ። 76 ፐርሰንት ኤርትራውያን ፈፂሞሞ ይበል። መንከ ብናይ መን ፍቓድ ከ እቲ ሰራዊት ናይ ኤርትራ መፅዩ? ኣነ ብፍቓድ ናይ ኢትዮጵያ ሰራዊት ናይ ኤርትራ መፅዩ ዝብል እምነት የብለይን። ግን ሰራዊት ናይ ኤርትራ ድማ ሰራዊት ናይ ኢትዮጵያ ድማ ተቃውሞ ኣይነበሮን ሰራዊት ናይ ኤርትራ ኣብኡ ምምታው። ኢንፋክት ህወሓት ዝገበሮ መጥቃዕቲ ብዓለም ደረጃ ኩነነ ዘጋጠሞ ስለ ዝነበረ ኤርትራ ድማ ብሕጊ ናይ ዩኤን እንድሕር መጥቃዕቲ ጌርካላ ግብረ መልሲ ንክትህብ መሰል ኣለዋ እዩ ሓደ። ካልኣይ ብወገን ኢትዮጵያ እውን እንተኾነ ናይ ኤርትራ ሰራዊት ይኣቱ ዶ ኣይኣቱን መንግስቲ ፈደራል እዩ ክውስን ዝኽእል ነይሩ። መንግስቲ ፈደራል ግን መንግስቲ ኤርትራ ሰራዊት ናይ ኤርትራ እንተዘይሕግዘኒ እንታይ ምኾንኩ ኣይምፈለጥኩን፣ ካብዚ ክሳብ መወዳእታ ዕለተይ ከመስግኖ እየ ብምባል መራሒ ፕራይም ሚኒስተር ጥራይ ዘይኮነ ኩሎም እቶም ወታደራዊ መራሕቲ ናቱ ዝበልዎ እዩ። እንድሕር ከምኡ ኮይኑ መን እዩ ክኽልክሎም ነይርዎ ንኸይኣትዉ እቲ ሰራዊት? እቲ ንኽኣትዉ የቐንየለይ ኢሉ ዘመስግኖም ዝነበረ ስለምንታይ ንሱ ኸ ዘይሕተት? ኣብ ናቱ ደሞዝ እናበላዕካ እናሰተኻ ከለኻ መጀመርያ ብገዛኻ ዳይ ምጀመርካ? ኖ ኖ ኖ ኖ፣ ከምኡ ዝበሃል የለን። ስምዕዎ ኣብዚ ዝብልዎ። እዚ ኸ እንታይ ዝፈጥር? እቲ ናይ ትግራይ ኤሊት መሊሱ ኣብ ሓሸውየ ከም ዝኣቱ። ብልጽግና አይደል እንዴ በሩን ከፍቶ ናና ድፈርልኝ ጨፍጭፍልኝ ያለው? በኢትዮጵያ ፓርላማ ተብዬው ቀርቦ አይደል እንዴ አብይ አህመድ የኤርትራን ሰራዊት ይህን ስላረክ እናመሰግናለን ያለው? ማለት ሴቶች እኮ በወንድ ነው የተደፈሩት ብሎ የአገዛዙ ፖሊሲ አስገድዶ መድፈር መሆኑን በአደባባይ ያወጀው አብይ አህመድ አይደለም እንዴ? የትግራይን ህዝብ እንደ ህዝብ ካንሰር አረም ምናምን እያለ ይገልጽ የነበረውና ባለስልጣናቱን እያሰማራ የዛን አይነት ጅምላ ፍጅት፣ ጅምላ እስር፣ ጅምላ ዘረፋ እንዲካሄድ ያስቻለው አብይ አህመድ አይደለም እንዴ? መቸም ተበላሸወ ሰዓት እውን ኣብ መዓልቲ ክልተ ግዜ ትኽክለኛ እዋን ትነግረካ እያ ከም ዝበሃል፣ እዚ እውን እንተኾነ እቲ ዘልዕሎ ዘሎ ሕቶታት ኩሉ እዩ። ኣብ ትግራይ ዝፍፀም ዘሎ ስቓይ ኣብ ግዜ ኩናት ካብ ኤርትራ ዝወፀ ፕሮፓጋንዳ ንተጋሩ ቅተልዎም፣ ተጋሩ ክፀንቱ ኣለዎም፣ ተጋሩ ከም ዝኾንሎም ዝበለ ቴሌቪዥን ይኹን መደበር የለን። ምናልባት እንድሕሪ ኢሉ ኮይኑ ነቲ ኢሊት ናይ ትግራይ እምበር ንህዝቢ ትግራይ ዝበለ የለን። ብወገን ኢትዮጵያ ብወገን ኣቢ ኣሕመድ ግን ንህዝቢ ትግራይ ክጠፍእ ከም ዘለዎ፣ ነቶም ሃብቲ ዝነበሮም ኣብ ትግራይ ዘይነበሩ ተጋሩ ኣብ ኢትዮጵያ ዝነበሩ እውን ደሳድድ ዝነበረ፣ ሕክምና ንኸይኣቱ፣ ኤሌክትሪክ ንኸይረክብ እቲ ህዝቢ፣ ብኩሉ መንገዲ መግቢ ንኸይኣቱ ዝኽልክል ዝነበረ ኣብይ ኣሕመድ እዩ። ርእስኻ ኖርማል ሰርሕ ተኮይኑ መጀመርያ ፀላኢኻ ቅድሚ ኣብ ግዜ ኩናት ዘሳቀየካን ዘጥፍኣካን ድሕሪ ኩናት ድማ መድሃኒትን መግብን ትምህርትን ከምዘይህሉ ገይሩ ዘዳኽመካ ዘሎ ኣብይ ኣሕመድ እዩ። ንዑ ኢኻ ክትከስስ ዝግባካ መጀመርያ ቅድሚ ናብ ኤርትራ ከክንዲ ሜትሮ ዝኾን መልሓስካ ምውርዋርካ። However እቲ ፕላን ንኤርትራ ምኹናን እንጌራ ኣብኡ እዩ ዘሎ። እንጌሮም ኣብኡ እዩ ዘሎ። ንኤርትራ ክትኩንን ክትክእል ኣለካ፣ ኤርትራ ክትፀርፍ ክትክእል ኣለካ። እቲ ዝብላዕ እንጌራ ኣብኡ እዩ ዘሎ። ስምዕዎም ኣብዚ እቲ መልሓሶም ናብ ኤርትራ ክኾን ከሎ ክንዲ ምንታይ ከም ዝነውሕ። ይበሃል ኣሎ ብዙሕ ነገር። ገዛና ምፁ፣ ትግራይ ኤርትራ ገዛኹም እዮም ይብሉና ኣለዉ። ደሓን ኤርትራ ገዛና ክትከውን ፅቡቕ፣ የቐንየልና። መጀመርያ ግን ገዛና ክንኣቱ ካብ ገዛና ይውፁ ንሶም። ገዛና ሒዞሞ ዘለዉ፣ ወዲያ ሒዞሞ ዘለዉ፣ ኢሮፕ ሒዞሞ ዘለዉ፣ ካሊእ ቦታ ሒዞሞ ዘለዉ፣ ኣዳፈሮም ዘለዉ ንሳቶም እዮም። ማነው ጫፍ ዘይፀሮና ካብ ዘሎ ማለት እዩ። ቅጫ ክነካፍለኩም ይኽእል ኢና፣ ትግራዋይ ክጠፍእ ይክእል እዩ፣ ድሕሪ ሕጂ 360 ዲግሪ ከበባ የለን ይበሃል። መጀመርያ ገዛኻ ዝሓዘካ የለን። ምናልባት ትርጉም ናይ ገዛይ፣ ገዛይ ኣይናዩ ገዛይ ትብሎሲ ዴፊኒሽን ናቱ ስለ ዘይተረዳእካ፣ እዚ ሕጂ ሓድሽ ቴሌቪዥን ድዩ ዋላ ሓያል ዝገበረ ኣቢ ስፖንሰር ዝገበሮ ናይ ተጋሩ ኣንጻር ኤርትራ ምዝራብ ቀዳማይ ኣጀንዱ እዩ። እዚ ሕጂ እንታይ ዝብል ዘሎ? ገዛና ግደፍልና። ሓደ 30 ፐርሰንት 40 ፐርሰንት ናትካ ፌደራል ሒዝዎ ከሎ ብዛዕባኡ ክትዛረብ ግን ኣይትስማዕን ኢኻ። ወሽላኻት ዝኾኑ ኢሊት እዩ ዘለዎም። ኣይሓፍሩን እዮም ከዓ፣ ኣይሓፍሩን እዮም። ናይ ብሓቂ ሕፍረት ዝበሃል የብሎም። ኣብ ከመይ ደረጃ ወዲቖም ከለውሲ ኣብ 20 ሜትሮ ተኳዒቱ ዘሎ ጉድጓዳት እዮም ከለውስ ስክፍታ የብሎም ብዛዕባ ኤርትራ ክዛረቡ። ኦፍ ኮርስ ንሱ ከብዱ ጥረ ስጋ መሊእዎ ደሞዙ ዝእትወሉ ሰብ ክሳብ ዝሃለወ ድሌቱ ክዛረብ ይኽእል እዩ። መልሓስካ 6 ሜትሮ ዋላ 60 ሜትሮ ኣንዊሕካ ክትዛረብ ትኽእል ኢኻ። Now listen to his audacity፣ እቲ ድርቅና ናቱ፣ እቲ ባዶነት ናቱ። ሓደ ሰብ ነቲ ህዝቢ ትግራይ ዝውክል ኣብዚ እዋን እዚ ከምዚ ክዛረብ ከሎ ሕፍረት ዘይምህላው ማለት እዩ። እውን ይዛረብ ኣሎ። 360 ዲግሪ። ዝሓልየልካ ገዛኻ እዩ ዝለቀልካ። ቁፅሪ ሓደ፣ ቁፅሪ ሓደ። ካልኣይ ኤርትራ ወይ ሻዕብያ ቅጫ ኣለዎ ድዩ? ማይ ዘይብሉ። እተን ካባና ዝወሰደን ጀሪካናት እየን ዘለዋ። ማይ እኳስ ማይ የብሉን። ኣስመራ ማይ የብላን። ማይ ዘይርከቦ መንግስቲ ንትግራይ ክዕንግለ ይኽእልን። ባጫ እዩ እዚ ግን። ሻዕብያ ዘለዎ ሓዊ እዩ። እዚ ሕጂ እትሪእዎ ዘለኹም ኣብቲ ትግራይ ዘሎ ኤሊት ኩሉ ዓይነት ኣካይዳ ዘለዎ እንድዩ። I don't know መን ምዃኑ or እንታይ ዓይነት ፖዚሽን ከም ዘለዎ ዘገድሰኒ ኣይኮነን። But ነዚኦም ከምዚኦም ዓይነት ሰባት thank you ጥራይ ዝብሎም ኣነ። The more they push Eritrea, the more the people unite. ንኤርትራ መጠን ዝደፍዋ፣ ንህዝቢ ኤርትራ መጠን ንክብርታቱ መጠን ዝሃረሙ፣ ብኡ መንፅር ኤርትራዊ ሓድነቱ ንክሕይል እዩ ዝገብሮ። ኤርትራ ብጀሪካን ዲና ንሰቲ፣ ብጅርባ ዲና ንሰቲ፣ ኣብ ግዜ ሽግርካ ክሕግዘካ ክእል እየ ብዘለኒ ኢላትካ። ብድዐ ስለ ዘለካ ንዓኻ ይምልከተካን ክኸውን ይኽእል እዩ። Of course ንስኻ ፅቡቕ፣ you might be well fed፣ ፅቡቕ መግቢ ዘለካ፣ ፅቡቕ ህይወት ዘለካ ክኸውን ትኽእል ኢኻ። ሓደ ሃገር ግን ብዓቕሙ ዘለና ቅጫ ክንቆርስ ንኽእል ኢና ምሳኻ እንድሕር ኢልካ፣ ተኺልካ thank you ትብል፣ ለባም ድሕሪ ኮይንካ፣ እንተለካ ኮይኑ ከዓ no problem ኣነስ ኣለኒ ክትብል ትኽእል ኢኻ። ንዕኡ ተመሊስካ ትንዕቀሉ ምኽንያት ግን የብልካ። ኤርትራ ከምቲ ንስኻ ትገልፃ ኣይኮንካን። ኤርትራ ብዘለዋ ዓጊባ ትነብር እያ። ተረዲኻን? ብዘለዋ ዓጊባ ዝነብር ህዝቢ እዩ ዘለዋ። ኤርትራ ድማ ከማኻ ካብ ዩናይትድ ኔሽንስን ካብ ፈቆዶ ሃገር እናለመነት ትነብር ሃገር ኣይኮነትን። ብዘለዋ ከቢራ ኮሪዓ ትነብር ሃገር እያ። የስ፣ ከምቲ ንስኻ ትብሎ ዘለኻ ኤርትራ 800 ዝኸውን ዲጋታት ሰሪሓ ኣላ። ቡምባ ኣብ ኣስመራ የለን፣ ሰምደይ ክመጽእ እዩ። ዲጋ ምስ ሰራሕካ እዩ ቡምባ ዝመጽእ። ኢድየት ከም በዓል ንስኻ ግን ካብ ኢዶም ንኣፎም እንተዘይኮይኑ ኣርሒቕካ ናይ ምሕሳብ መንፈስ እውን የለን። እንተድህልወካ ነይሩ ኣብ ከም ትግራይ ዘላ ኩነታት ወዲቕካ ከለኻ ጸላእቲ ኣይመብዛሕካን። ተረዲኹም ኣሎ? ሓደ ሰብሲ ሓደ ነቲ ናይ ትግራይ ውግእ ሓደገኛ ዝገበሮ እኮ ከምዚ ዓይነት ብድዐ ዘለዎ ዘረባ ምስ ኩሉ ይጀሃሩ ስለ ዝነበሩ ኢንሰርክልድ ኮይኖም። ኤርትራ ሓደ መተንፈሲ ክኸፍተልካ ዝኽእል ሃገር እዩ፣ ሓያል ሃገር እዩ። ንኤርትራ እንተኾነ ጽቡቕ ዝኾነ የቐንየልና፣ ዋላ እውን ጎራሕ እንተዝኸውን ነይሩ ክሳብ ዝደልወካስ ንኤርትራ ኦኬ፣ ምናልባት ኣብ ውሽጥኻ ቂምታ ሒዝካ ኦኬ ንግዚኡ ክጥቀመሉ እየ እምበል በዓል እዚ ግን ዋላ ሓንቲ እንታይ እሞ ክትብሎም ትኽእል? ከምዚኦም ዓይነት መራሕቲ ዘለዋ እንድሕር ኮይና እቶም ፀላእትኻ ከምዚ ዓይነት ኣተሓሳስባ ዘለዎም እንተኮይኖም ክትሓርቕ ኣይኮንካን ዘለካ፣ ክትሕጎስ እዩ ዘለካ። ምክንያቱ ንውድቀቶም ባዕሎም ዘቀላጥፉ ዘለዉ እዮም። ኣብይ ኣሕመድ ቤላ ገይሩ ከዳቀቆም እዩ። ሕጂ እውን ነቲ ተሪፉ ዘሎ ከጥፊ እዩ። ባት ባዕሎም ተማቒሎምሉ ስለ ዘለዉ፣ ገለ ክፋል ናቶም ከምዚ ኢሎም ተሸይጦምሉ ስለ ዘለዉ፣ እዚኣቶም ፈሊጥካ መለበሚ ጥራይ ኢና ንገብረሎም። መለበሚ ብወገን ሱዳን መለበሚ ኣለና። ሪል ኬዝ ንርኢ ኣለና። እናተደምሰሰ ከሎ ምስ ፀላእቱ ዝስዕስዕ ንርኢ ኣለና። ኣብ ትግራይ ዘሎ ክፋል ናይቲ ሕብረተሰብ ገሊኡ ፀላኢ ኣለልዩ ኣንፃር ፀላኢ ተበጊሱ ኣሎ። ሻዕብያ ዝገበረካ የብሉን። ሻዕብያ መሬቱን ልኡላዊ መሬቱ እዩ ዘሎ። ንስኻ ተዋህበትካ ኣጀንዳ ንምንባብ ስራሕካ ስለ ዝኾነ ክራባትኻ። ኣነስ ባይ ዘ ወይ ኣይሓፍሩን ድዮም እየ ዝብል። ህዝቦምሲ ኣብ ፈቐዶ ካምፕን ገለን ተጓሒፉ ከሎስ ከምዚ ዓይነት ክዳን ክገብሩስ ኣይሓፍሩን? ሕራይ ንነብስኻ ወኪልካ ፅቡቕ፣ ንነብስኻ ወኪልካ ክትከይድ ከለኻሲ it's alright። ብዛዕባ ህዝቢ ትግራይ ሲ ከምዚ ዓይነት ክቡር ክዳውንቲ ገይሮም ክዛረቡ ሲ I mean seriously ሲ ቁሩብ ሲ ከሰክፈካ እዩ ዝግባእ። ባት ከምኡ ዝበሃል ብዛዕባ እቲ ህዝቢ ብኣፎም እዮም መሸቀጢ ስለ ዝኾነ እምበር ጀንዊንሊ ካብ ልቦም ሓልዮም ዝዛረቡ ኮይኑ ይስማዓንን። ያኒ ህዝቢ ትግራይ ኣብ ከመይ ኩነታት ኣሎ? ስለዚ ኣብ ከመይ ኩነታት ዘሎ ዝበፅሐ ህዝብና ካብ ክልል ናቱ ካብ ምዕራብ ትግራይ ወፂኡ ኣሎ፣ ተሰዊጉ ኣሎ እንድሕር ትብል ኣለኻ፣ መን እዩ ሰይግዎ ዘሎ? ኤርትራ እያ ሰይጓቶ? ኖ፣ ብዛዕባኡ ክዛረብ እዩ ዝግብኦ። እተን ዝዛረበለን ዘሎ ዓድታት ናይ ትግራይ ምዃነን እውን ዝኾነ ይኹን ጭብጢ የብሉ። ምክንያቱ ኣብ ዓለም ጭብጢ እንታይ እዩ? እቲ ውሳነ ናይ ኮሚሽን ዶብ ናይ ክልቲአን ሃገራት ዝወሰኖ ንሱ እዩ እቲ ጭብጢ። እቲ ጭብጢ ድማ ነዚ ቦታታት እዚ ንኤርትራ፣ ሳበ ኤርትራ በቲ ውሳነ ናይ ቀደም ግዝኣታዊ ውዕላት፣ ከምኡ ድማ ኣብ 2002 በቲ ናይ ኣብ ሄግ ዝመደበሩ ቤት ፍርዲ ናይ ክልቲአን ሃገራት ዝተወሰነ መግባይ ዘይበሃለሉ ዝተወሰነሉ መሬት ኣብኡ እዩ ዘሎ። ነቲ መሬተይ ዝብል ዘሎ ዘይተመለሰ ሕቶታት መዓት እዩ ዘሎ ኣብ ውሽጢ ትግራይ። ብዛዕባኡ እዩ ክዛረብ ዝግብኦ እቲ ርእሱ ትክክል ዝሰርሕ ነይሩ ዝኸውን። ግን ኣንፎርቹነትሊ ናይ ብሓቂ ሕጂ እቲ ብኩሉ ወገን ተፈኒልና ዘሎ ነገር ኣስተውዒልና ክንሪኦ ክንክእል ኣለና። ምክንያቱ እዞም ሰባት እዚኣቶም ንዑ ጥራይ ኢኻ ከዓ ንተጋሩ ዝውክሉ እውን ኣይኮኑ እዞም ሰባት እዚኣቶም፣ maybe ንውሑዳት ሰባት ክውክሉ ይኽእሉ እዮም። ስለዚ ከምዚ ዓይነት ዘረባ ዝዛረብ ምስ ህዝቢ ትግራይ ከይባእሰና ኢልካ ሸለል ኢልካ ክሕለፍ የብሉን። We have to respond to that guy። ነዚ ሰብ እዚ ኢና ክንምልሰሉ ዘለና። ናይ ህዝቢ ትግራይ ውክልና ኣለዎ ድዩ የብሉን? I don't know። ንዑ እየ ድምልሰሉ። ንሱ እዩ ንህዝቢ ኤርትራ ዝፀርፍ ዘሎ። ኣነ ድማ ንዑ እየ ክምልሰሉ ዝደሊ። ብበዓል ከምዚኣቶም ተደሪኽካ ግን ነቲ ናይ ፅምዶ መንፈስ ወይ እውን ነቲ ሓሳብ ናይ ሰላም ክትኩንኖ ኣይግባኣን እዩ። ናተይ ስራሕ ድማ ኣብኡ ከተኩር እየ ዝደሊ። ኣነ ከም ሓደ ኤርትራዊ ዜጋ ምስ ጎረቤትና ሰላም ኣድላይ እዩ። ብፍላይ ድማ ዓንዳሪ ዝኾነ ኣብ ኣዲስ ኣበባ ክሳብ ዘሎ ንዑ ንምምካት፣ ንዑ ንምእላይ፣ ኩሎም ነቶም ንዑ ክኣልዩ ኢሎም ተበጊሶም ዘለዉ ሓይልታት ምሳቶም ምስራሕ፣ ከም በዓል ፋኖ ከምዚ ኢሎም ተበጊሶም ዘለዉ ምሳቶም ሓቢርካ ምኻድ ንኤርትራ መኽሰብ እዩ። ክሳራ ዝበሃል የብሉን። ምክንያቱ ሓደ ሰብ ፋኖ ምሳኹም ክዋጋእ ንዓኹም ከጥፍእ እየ ዝብል ሓሳብ የብሉን ኣብዚ እዋን እዚ። ድሕሪ 10 ዓመት እንታይ ክኸውን? I don't know and I don't care actually። ምክንያቱ ናይ ዘለኣለም ፀላኢ የለን፣ ናይ ዘለኣለም ረብሓ እዩ ዘሎ። ምስ ግዜ ዝቀያየር ረብሓታት ኣሎ። እዚ ከም ንቡር ጌርካ ክትወስዶ ክትክእል ኣለካ። ረብሓኻ እዩ ናይ ዘለኣለም እምበር ፀላእትኻን ፈተውትኻን ይቀያየሩ እዮም። ስለዚ ድሕሪ 10 ዓመት ተተቐየሩ ኸ? Sure, it can happen። ኣብዚ ሕጂ ኢኻ፣ ኣብዚ ሕጅን ኣብዚ ዝመፅእ ዘሎ ዓመታት ንስኻ ኻ ትቕየር እኮ ኢኻ ምስ ግዜ። ነፍሲ ወከፍ ሰብ ይቕየር እዩ። ነፍሲ ወከፍ ሃገር መርሕነት ናቱ፣ ረብሓታት ናቱ ምስ ግዜ ይቕየር እዩ። ስለዚ ኣብዚ እዋን እዚ ፋኖ ፀላኢኡ ኣብይ ኣሕመድ እዩ። ንኣብይ ኣሕመድ ክኣሊ ስለ ዝደሊ ዘሎ ንኤርትራ መሻርክታ እዩ። ኤርትራ ምስኡ እንተወገነት ማንም ዘተሓሳስብ ነገር የለን። ስለዚ እዚ ነገር እዚ ኣስተውዒልና ክንሪኦ እየ ዝደሊ ኣነ። በዚ መንገዲ ድማ ነቲ ኩነታት እናተረዳእናዮ ንኸይድ። ካብ ገለገለ ኤሊት ናይ ትግራይ ዝፍነወልና ዘሎ ድማ ብትኽክለኛ ስእሊ ክንሪኦን ክምልሰሉን ይግባእ። ኢና እዩ። ወያነ ኣሎ፣ ወያነ ከላ፣ ጃንዳ መለሊት ከላ፣ ወያነ ከላ፣ እዚኣ ከላ ቅሳነት የላን። እዚኣ ርግምቲ ከዳሚት ናይ ኣሜሪካ ከላ ቅሳነት የላን። እባ ነርስ ግልብጥ ኢልካስ ኣይትሓፍሩን ዲኹም ከ? ትማል ትማል ምስ ጸላኢና እዩ። እዚ ዘረባ እዚ ብርግጽ መልሲ ዘድልዮ እዩ። ከምዚ ዓይነት ዘረባ፣ ቅልል ዝበለ ዘረባ፣ ኣብ ክውንነት ዝተመስረተ ዝመስል ዘረባ፣ ነቲ ግርህ ዝበለ መንእሰይ ዘታልል ዘረባ እዩ። ምኽንያቱ እታ ዝብላ ዘላ፣ ኣነ ንሱ ሕጂ ከታልል ኢሉ ዝዛረባ ከምዘየለ ይርዳእኒ እዩ። እንታይ ዘይርድኦም ወይ እውን ደየስተውዕሉሉ መሲልኩም? ወያነ ትጽላእ ዝነበረት ኣራት ኪሎ ተቆፃፂራ ስለ ዝነበረት እያ። I mean, how many times ስለምንታይ እዮም ከምኡ ዘይሓስቡ? ናይ ኣምሓራ ኤሊታት እዩ ኣብ ኣራት ኪሎ ደሰይ መንገዲ ተገይሩ። ኣብ ናይ ኤርትራ ፀላኢ እቲ ኣብ ኣራት ኪሎ ኮይኑ ኣንፃር ኤርትራ ዝሰርሕ መንግስቲ እዩ። ወያነ ኣብ ኣራት ኪሎ ከላ የስ እሳያታ ኩሉ ትገብር ነይራ። ምስ ወፀት እውን ናብ ኣራት ኪሎ ንክትምለስ ንክትብል ትገብሮ ዝነበረ ፀገም ድማ ፅሉ ነይሩ። ሎሚ ኣራት ኪሎ ካልእ ሒዝዎ ዘሎ፣ እቲ ካልእ ሒዝዎ ዘሎ ድማ ብወግዒ ንኤርትራ ክወርር ይብል ኣሎ። ስለዚ እቲ ህወሓት ድማ ብወግዒ ሰሪዘዮ ኣለኹ ይብል ኣሎ። እቲ ህወሓት ፖለቲካ ንኩሉ ሰብ ዝኸውን ኣይኮነን። ተራ ሰባት ድማ ክርድዎ ኣይክእሉን እዮም። ይርዳእኒ እዩ ኣብ ከምኡ ዓይነት ወዲቖም እንተኽኢልካ ህይወትካ ምምራሕ እቲ ዝቐለለ እዩ። ፖለቲካ ዘይርዳእካ ተኮይኑ ነቶም ዝርድኦም ከረድኡካ ፈትኑ። ስቕ ኢልካ ዘዘርከበ ክዛረበሉ ቅቡል ኣይመስለንን። ኣብይ ኣሕመድ ኣራት ኪሎ ኣሎ፣ ንሱ እዩ ድማ እቲ መሰረት ናይቲ ሓይሊ። ኣብ ኣራት ኪሎ ዘሎ ፖሊሲ እንታይ ይብል እምበር ኣብ መቐለ ዘሎ እንታይ ይብል ኣይኮነን ኣገዳሲ። ስለዚ ህወሓት ኣብ ኣራት ኪሎ ከሎ ሓደገኛ ኩሉ ንኤርትራ ዝገብር ዝነበረ እሱ እዩ ነይሩ። ካብ ኣራት ኪሎ ምስ ከደ ድማ ካብ 18 ክሳብ 2020 ድማ ናብኡ ንምምላስ ኩሉ ነገር ይፅዕትር ነይሩ። ሕጂ ግን ኣብ ከምኡ ኩነታት ዘየለ እታ ህወሓት ትበሃል ትድምሰስ ስለ ዘላ ነብሳ ንክተድሕን ምስ ኤርትራ ክውግን እየ ይብል ኣሎ ማለት እዩ። እቲ ህወሓት ዝበሃል ንኤርትራ ድማ ኣቢ ስለ ዝኾነ ፀላኢ ኩሎም ካልኦት ምሳ እዮም። ዓዲ እታ ኢትዮጵያ ትበሃል ብኸመይ ከም ትመሓደር ዘይርድኦ መንእሰይ እዩ ነዚ ዘረባ ዘልዕል። ንብዙሓት ሰባት ስለ ዘደናግር ድማ ክምለሰሉ ዘለዎ እዩ። ካልኣይቲ ቪድዮ ድማ ትዘውር ዘላ ሓደ ሓደ ግዜ ነቲ ኩሉ ቪድዮ ከይሰማዕኩም ኣይትመልሱ ዝብል ዘረባ ይመፅእ እዩ። ነታ ኩላ ቪድዮ ከይሰምዐ ነዛ ቁራፅ ሰሚዑ ሕማቕ ኣተሓሳስባ ዝገብር ዘሎ መንእሰይ ድማ በዛ ቁራፅ ጌርና ጥራይ ኢና ክምልሰሉ ንኽእል። እዚኣ ኸዓ መብርሂ ክትከውን። ሓንቲ ሓተካ ፀሃይ ሓወይ፣ እዚኣ ክትምልሰለይ ድሕሪኡ ነዚኦም ዕድል ክህብ እየ። ኣነ ብሊብያ መፅየ። ወዲ 17 ዓመት ከለኹ እየ ካብ ኤርትራ ወፅየ። The reason ደውፃኒ ኣቦይ ኣብቲ ምክልኻል ከይዱ። ኣነ በኹሪ እየ። ሓወቦታተይ ከም ስውእ ተሰዊኦም፣ ከም ካልእ ኸዓ ምስ ኣቦይ። ናይ ቤተሰበይ ናተይን ኣነ ሒዘ እዮም። ረዲእካኒ? ወዲ 15 ዓመት ካብ እንዳተምሃርኩ እንዳበልኩን ደቂ ማይ ድማ ፈልጦን እዮም ኣብዚ እንዳተቐዳደምኩ ሸቂለ ድኳን ሓሊ ስድራ ይመርሕ ነይረ። እታ ቁጠባ እንዳኸበደት ክትከይድ ከላ ሃፅ ኢለ ወፅየ። እስካን ኣለኻ? ወዲ 17 ካብ ኤርትራ ንኢትዮጵያ ዝሰድድ መንእሰይ ኣሎ። ሕጂ ሕጂ ዝስደዱ ኣለዉ። ቁጠባ ስለ ናህና ቁጠባና ከምቲ ዝድለ ስለ ዘይከደ እዩ። ቁጠባና ተዝምዕብል ሰብ እውን ኣይምተሰደደን። እዚ ንሕና ንገብሮ ዘለና ስግኣት ዶ ገለ መለ ዶ ሞር ሰብ ኣብ ክንዲ ንውሽጥና ነድህብ ቁጠባና ነዕቢ ስግኣት ስለ ዘሎ ሳላ እዚኦም እንዳበልና ከነመኽኒ ክንነብር ኢና። 27 ዓመት ብኸምኡ እዩ ሓሊፉ። ኢትዮጵያ ወዲ በሻሻ ተኸደ ወዲ በሻሻ እዩ ዝመፅእ። እዚ ዝግበር ኢልካ ፅምዶ ሓደ ኢልዎ ሓደ ኢልዎ ነብስና ኢና ንቕሽ ዘለና ፀሃየ። ዓድና ከመይ ኣሎ ንፈልጦ ኢና። ፅምዶ ተኮይኑ ምስ ህዝብና ኢና ንፅምድ። ፅምዶ ተኮይኑ ቁጠባና ኢና ነዕሪ። ኣሕዋትና እንድሕር ነዊሕ ዓመት ኣብኡ ክፀንሑ ከምዛ ንስኹም ዝነበርኩማ ግንባር። እዚ ናይ ማዕበል ዘረባ ኖርማሊ ምሉእ ብምሉእ ሓሶት እዩ ክትብሎ ኣይትኽእልን ኢኻ፣ ወይ እውን ጌጋ እዩ ክትብሎ ኣይትኽእልን ኢኻ። ምክንያቱ ነቲ ክውንነት እዩ ዝገልፅ ነይሩ። እቲ ክውንነት ምግላፅ ምሉእ መሰል ኣለዎ ማዕበል። ማንም ኤርትራዊ ድማ ነቲ ዘሎ ኩነታት ንክገልፅ ዝተጋነነ ነገር እውን የብሉን። ናይ ብዙሓት ኤርትራውያን ህይወት እዩ ዝገልፀን እዩ። እቲ ጌጋ ኣበይ ኣሎ? ብመሰረቱ ኤርትራ ንኸይትምዕብል ዝዕንቀፍ ዘሎ እንታይ እቲ ምኽንያት? ሕራይ ሕጂ እስከ እቲ ኣብይ ኣሕመድ ሲ ኤርትራ ሓጊዛቶ ኣብ ስልጣን ኣሎ። ዋይ ናብ ኤርትራ ናብ ኣፍደገ ባሕሪ ናይ ኤርትራ ወይ ገለመለ ይሓስብ ኣሎ። ናብ ኤርትራ ክሓስብ ከለኸ ብትኽክል ናይ ኤርትራ ምውራር ክኽልክሎ ዝኽእል ሓይሊ ስለ ዘሎ ድዩ ንዑ፣ ወይስ ኣብይ ኣሕመድ ዝብሎ ዘሎ ረሳዓዮ ደሓን ኣይመፅእን እዩ፣ ስቕ ኢልና ነቲ መንእሰይ ናብ ንቡር ህይወቱ ጌርና ቁጠባና ነማዕብል ድዩ ዝብል ዘሎ ማዕበል? ሕጂ ኣብዚታት ድማ እዩ እቲ ናይ ብሓቂ ኣብዚ እዋን እዚ ናብ ምዕባለ ገፅና ክንከይድ ካባይ ንላዕሊ ዝደፍእ ሰብ የለን። ግን ነቲ ክውንነት ምቕባል ድማ ኣገዳሲ እዩ። ናብ ህንፀት ናይ ሃገር ንክንከይድ ይደሊ ኣለኹ ኣነ እውን። እቲ ካብ ኣቢ ዝመፅእ ዘሎ ትሬት ግን ኣቃሊልካ ዝረአ ኣይኮነን። ማለት ገዛውቲ ክትሃንፅ ጀሚርካ ኣብይ ኣሕመድ ብድሮናት መፂኡ ዝሕምሽሾ እንተኮይኑ እውን እኮ ክትሓስበሉ ኣለካ። How is that gonna happen? ስለዚ ነቲ ኤርትራ ዘላቶ መድረኽ ከየንበብካ እንኮላይ እቲ እገዳ ዘሎ ንዑ ከይጠቐስካ ኣዚፍ ኤርትራ ምዕባለ ከም ዘይትደሊ ጌርካ፣ ኣብ ኤርትራ ዘሎ መንግስቲ ምዕባለ ከም ዘይደሊ፣ ዝኾነ ይኹን ምንቅስቃስ ከም ዘይደሊ ጌርካ ዝግለፅ oversimplification of the problem እዮም ዝብሉ። ነቲ ፀገም ኣመና ኣቃሊልካ ስለ ዝገበርካዮ መፍትሒ ትረኽበሉ ማለት ኣይኮነን። እወ ናብ ምዕባለ ገፅና ክንብገስ ኣለና፣ ግን let's not ነቲ ዘሎ ኩነታት ኣቃሊልካ፣ ከምዚ ነፍሲ ወከፍ ሰብሲ ነቲ ኩነታት ብትኽክል ብዕምቆት ክሳብ ዝርድኦ ወይ እውን ብዕምቆት ተረዲእካ ዓሚቕ ከምቲ ዕምቆት ናቱን ከምቲ ሕልኽላኽ ኣብቲ ዞባ ዘሎን ጌርካ ንዑ ዝምጥን መልሲ ክትህብ ምፍታን ዝበለፀ ኮይኑ ይስምዓኒ። በዚ ኮይኑ በቲ ግን እዚ ማዕበል ዝሓቶ ዘሎ ወይ እውን ዝብሎ ዘሎ ዘረባ ገለገለ ሰባት ኣለዉ ማዕበል በዚ ዝብሎ ዘሎ፣ እዚ ማዕበል ዝበሃል ዘሎ ከምዝን ማዕበል ሓደ ሰብ እዩ ርእይቱ እዩ ዝዛረብ ዘሎ። ንፅምዶ ማዕበል ስለ ዝደገፎ ወይ ስለ ተቃወሞ ይወድቕ ማለት ኣይኮነን። ኣነ ንማዕበል መሰሉ ንክዛረብ ዝመስሎ ንክዛረብ መሰል ኣለዎ ባህላይ እየ። ጥራይ እንታይ እዩ ነቲ ማዕበል ዝብሎ ዘሎ ብትኽክለኛ ሓበሬታ ነቲ ህዝቢ፣ ንሕና ድማ ትኽክለኛ ሓበሬታ ወይ እውን ዕምቆት ናይቲ ፀገም ንምግላፅ ክንፅዕር ክንክእል ኣለና እምበር ሓደ ሰብ ከምኡ ስለ ዝበለ ጠቕላላ ኣንፃሩ ኬድና ውግእ ክንእውጅ ኣለና ገለ ዝብል ርእይቶ የብለይን። ኣነ ብፍላይ ኣብቲ ኣብ ደንበ ሃገራውነት ዝፍጠር ዘሎ ሓሸውየ ይርእዮ ስለ ዘለኹ እየ። ኤርትራ ኣብ ነብሳ ኣብ ሓድነታ ዝያዳ ክሰርሕ ኣለዋ ዝብል እምነት ኣለና ኣነ። ግን ንፀላእታ ድማ ኣነኣኢሳ ክትርኢ የብላን። ኤርትራ ንእሽተይ ሃገር እያ ብመንፅር ፀላእታ። ስለዚ ንፀላኢኻ ኮለ ጌና ናባኻ ከይመፀ ክትጓየ እዩ ዘለካ። ውግእ ታንክታቱን መዳፍዑን ሒዙ ኣብ ግንባር ኣብ ዶብካ ምስ መፀ ሽዑ ትገብሮ ክሳራ እዩ ዘምፃልካ። ዋላ ክስዕሮ ትኽእል ትኸውን ግን ክሳራ እዩ ዘምፃልካ። ስለዚ ኮለ ጌና ባና ከይቀረበ ከሎ ነቲ ፀገም ምእላይ ልቦና ጥራይ ኮይኑ ይስምዓኒ። ኦኬ፣ ሕጂ ናብቲ ኣገዳሲ ናብ ፅቡቕ ነገር ገፅና ክንሰግር፣ ቢካዝ ከምዚ ዓይነት ድራማቲክ ዘረባ ብዙሕ ንመንእሰይ ስለ ዘብል ዘሎ እየ ኣነ ክዛረበሉ መሪፀ። ስቕ ኢልካ እንተሓሊፍካዮ ድማ ንብዙሕ ሰብ ስለ ዘጋጊ። እስከ ናብዚኣ ገለገለ መንእሰያት ዝብልዎ ዘለዉ እስከ እዚኣ እስከ ስምዕዎ ተድልየኩም እያ። ኣንስተይቲ ንበዓል ቤታ ኩሉ ግዜ ፀብሒ ትሰርሖ ዝብል ፅሑፋት ኣብ ዝተፈላለዩ ማሕበራዊ መራኸቢታት ይኹን ነዚኣ ፅንሕ ኢለ ክምለሳ እየ። እስከ መጀመርያ ኣብዚ እዋን እዚ ክንሰምዖ ዘለና ወይ እውን ኣብዚ እዋን እዚ ክንዛረበሉ ዘለና። ደቂ ኤረይ፣ እንኳዕ ናብ መበል 34 ጽምብል ናጽነት ኤርትራ ኣብጽሓና እናበልኩ፣ ከምቲ ኩሉ ግዜ ንገብሮ ዓመት ዓመት ቀለልትን ኣገደስትን ሕቶታት ንደቅና ክሓትት እየ። ኦኬ ናቢል፣ ኤርትራ መዓስ ሓራ ወጺኣ? May 24, 1991. መዓልቲ ስውኣት መዓስ ተዘኪሩ ይውዕል? June 20th. ኦኬ፣ ናይ ኤርትራ ኣርማ እንታይ እዩ? The Eritrean animal is called camel. ካመል፣ የስ፣ ግመል። ኦኬ፣ እታ ናይ ኤርትራ ፍልጥቲ ኦም ወይ ከዓ ፌመስ ትሪ ናይ ኤርትራ እንታይ ትበሃል? The famous tree was called sycamore fig. ኦኬ፣ እታ መቸም እዛ ስድራ እዚኣ ብፍላይ እታ ኣደ ዓቢ ኮምፕሊመንት እንዲ ዝግባኣ። ምኽንያቱ ኣርባዕተ ደቂ ወሊዳ ዕብያ ጥራይ ዘይኮነሲ ምእዙዛት ኮፍ ኢሎም ኣዲኦም ትገብሮ ዘላ ቪድዮ እናሰምዑ ዝምልሱ ውላድ ብምዕባያ ጥራይሲ እንቋዕ ሓጎሰኪ ክብላ ይደሊ። ንደቅኻ ምስ ዓዶምን ምስ ሃገሮምን ምስ ታሪኾምን ተላልዮም ከለኻ ኩሩዓት ዜጋታት ኢኻ ትፈጥር። ኮንፊደንስ ብሕብረተሰቦምን ብባህሎምን ዘለዎም እንተዘየለ ካብ ሕብረተሰቦም ዝሕቡ ወዲ ሃገሮም ዜጋ ምስ ረኣዩ ኣንጎሎ ክዓፅፉ ዝፍትኑ እንድሕር ወሊድካ እንድሕር ዕቢኻ ዳርጋ ከሲርካ ኣለኻ ኢና ክንብል ንኽእል። ስለዚ እዛ ኣደ እዚኣ እቲ ዝምልስዎ ዘለዉ ሕቶታት ብትግርኛ እንተዝኸውን ነይሩ እቲ መልሲ ዝያዳ ደስ ምበለና፣ ግን ደሓን እሱ ቀስ ኢልካ ክብፃሕ ዝኽእል እዩ። እቶም ደቂ እውን ነዲኦም ሰሚዖም ኮፍ ኢሎም ነዚ ሕቶታት እዚ ክምልሱ ብምኽኣሎም ኮምፕሊመንት፣ ቢግ ኮምፕሊመንት ነቶም መንእሰያት ደቃ፣ ነቶም ውልዶ ዝኾኑ ንፉዓት ዝኾኑ ደቃ ድማ በዚ ኣጋጣሚ ከመስግኖም ይደሊ። እቲ ምስጋና ድማ ነታ ኣደይ ቀንዲ ክኸውን ዝግባእ። ናይ ስድራ ቤት ሕቶ ኩሉ ግዜ ኣብዚ ቪድዮ ናተይ ከምፅኦ ይፍትን እየ። ሓንቲ እውን ኣላ ኣብዚኣ ናይ ስድራ ቤታት ወይ እውን ኣብ ደገ ንዘለዉ ሰባት ኣገዳሲት። ፀገም እኮ እንታይ እዩ? እዞም መንእሰያት ናብ ኤውሮፓ መፂኦም ሶሻል ገንዘብ ይመፆም፣ ገዛ ክራይ ይኸፍሉ ኣሎ፣ ዕዳ ናቶም ይኽፈል፣ ተወሳኺ ናይ ወርሓዊ ሓገዝ ይመፆም፣ ሲንግል ማም ተኾይነን መዓት ገንዘብ ይመፀን። ሕጂ ቀረፅ ምኽፋል እንታይ እዩ? እቲ ንኡስ ወለዶ ኣብ ስደት ዘሎ ኣይፈልጦን እዩ። ሕጂ እዚ ናይ ህግደፍ 2% ኖርማል ነገር እዩ እኮ። ኣብ ዝኾነ ሃገር ቀረፅ ትኸፍል ኢኻ ትሰርሕ ተኾይንካ፣ ኖርማል ነገር እዩ። ስለዚ ርእስና ነስርሓዮ። እወ ከምዚአን ክርዳን ኣይክእልኒ። ቀስ ኢልካ ከምዚ መንእሰይ ዝብሎ ዘሎ እቲ 2% እቲ ማጂክ ቡለት እዩ ዝመስሎም። 2% ከፊሉ ታክስ ዘይርድኦ ሰብ ብዙሕ እዩ ዘሎ። ሓቂ ታክሲ ኣብ ኤርትራ መንእሰይ ስድሩ ታክስ ክኸፍሉ ከለዉ ግብሪ ክኸፍሉ ከለዉ ኣይፈልጥን እዩ ዝበዝሐ ኤርትራዊ። ኣብ ገጠር ተነይርካ ኣብ ገጠራት ዝነበረ ታክሲ የለን። ኣብ ከተማ እውን ትካል ዝነበሮም ገለ እንተደይ ኮይኑ እምበር ኣነ ኣደይ ግብሪ ክኸፍል እየ ክትብል ሰሚዐ ኣይፈልጥን እየ። ምክንያቱ ቀዋሚ ኣታዊ እውን ስለ ዘይነበራ በዝን በዝን እናበለት ትነብር ዝነበረት እምበር ቀዋሚ ናይ ኦፊስ ሰራሕተኛ ገለ ስለ ዘይነበረ፣ ስለዚ እቲ ግብሪ ዝበሃል ዘይርድኦ ሰብ ብዙሕ እዩ። 2% ምኽፋል ክንደይ ፐርሰንት ኣብታ ዓድኻ ትኸፍል ኣለኻ? ኣብ ዝኾነ ሃገር ድማ መሰል ክትሓትት ተኮይንካ ግብሪ ክትከፍል ክትክእል ኣለካ። ግብሪ ከይከፈልካ መሰል ዝበሃል የለን። ድሌትካ መሰላትካ ከተተግብር ኣይትኽእልን ኢኻ። ስለዚ if you want something ንሃገር ድማ ነቲ ዝገብረልካ ሰርቪስስ ድማ ክትከፍለሉ ኣለካ። ሓንቲ እዚኣ እውን ጅምር ኣቢለልኩም ፀኒሐ ክልተ ቪድዮታት በንጌረ ክውድእ። ኣንስተይቲ ንበዓል ቤታ ኩሉ ግዜ ፀብሒ ትሰርሖ ዝብል ጽሑፋት ኣብ ዝተፈላለዩ ማሕበራዊ መራኸቢታት ይኹን ብዙሕ ታንዛንያ ሳምያ ስእሉ ክትገልጽ ከላ ንሱ ጥራይ ዘይኮነ ኣነ ኣገይን ነዚኣ ቪድዮ ክቆርፀልኩም እየ። ስለምንታይ ቆርፃ ኣለኹ? ካብ ምንታይ ተበጊሰ እየ ምፅአያ? ኣብዚኣ ሓንቲ ቪድዮ ክሓልፍ ከለኹ ርእየ ነይረ። ስምዕዋ እስከ። ዘበን ዝበሃል ዘሎ ሲ ማዕርነት እዩ። ማዕረታ ጓል ቡን ተፍልሕ፣ ማዕሪኣ ምሳሕ ትሰርሕ፣ ቆልዓ ትሕዝ፣ ፓምፐር ትቕይር፣ እንጀራ ትስንክት፣ ኩላ እያ። ሕጂ ከመይ ትሪኦ ነዚ? ጽቡቅ ድሪ ኣነ ብወገን የብሓተ ከምዚ ማዕርነት ካብ ቀደም እዩ ነይሩ። ገሲ ጸገም የብሉን። ሓገዝካያ ዝበለጸ ነገር ኮይኑ ይስምዓኒ። ከምዛ ዝረኣኻዮም ንሳ እግራ ሰቒላ ንሱ ቡን ከፍልሕ ከ። ሕጂ ቁሩብ ከምኣ ትሽከብ ኣለኹ ይስምዓኒ ኣነ። ጽቡቕ እሞ ቡን ንምፍላሕ ሓዳር ለብዘበን ዝበሃል ዘሎ ሲ ሕጂ እዛ ዘረባ ምዝያ ተሓይዝካ ክትሪኦ ከለኻ ሓዳር ለንዘበን ዝብል ዘረባ ብዙሕ ግዜ ኢኻ ትሰምዖ። ንሰበይትኻ ምሕጋዝ፣ ሰበይትኻ ምሕጋዝ፣ ንደቅኻ ምእላይ ብፍጹም ብዝኾነ ይኹን ስታንዳርድ ጌጋ ክኸውን ኣይክእልን እዩ። ንሰበይትኻ እንድሕር ክኢልካ ኩሉ ዝከኣለካ ክትሕግዛ ኣለካ፣ ግቡእ እዩ። ኣብኡ ይኮነን ክትዕ ክኸውን ዝግብኦ። እቲ ማዕርነት ዝብል ኮንሰፕት ግን ፕሬዚደንት ናይ ታንዛንያ መሊሳቶ እያ። ፕሬዚደንት ናይ ሃገረ ታንዛንያ ሳሚያ ሱሉሉ ትበሃል ባዕላ ዝገለጸቶ እዩ። ዋላ እኳ ፕሬዚደንት ናይ ታንዛንያ እንተኾንኩ ንበዓል ቤተይ I still cook for my husband and wash his clothes. I'm a president, a wife, a mother. ሳሚያ ሱሉሉ ፕሬዚደንት ናይ ታንዛንያ ዝበለቶ እዩ እዚ። ዋላ እኳ ፕሬዚደንት ናይ ሃገር፣ I mean፣ ዝለዓለ ስልጣን ኣብ ዓለም ፕሬዚደንት ናይ ሓደ ሃገር ምዃን እዩ። ዋላ ከምኡ ከለኹ ንሰብኣየይ ግን እንታይ እያ ትብል ዘላ? ክዳውንቲ ይሓፅበሉ፣ ንሰብኣየይ መግቢ ይሰርሕ፣ ከምኡ እውን ልክዕ ኣደየ፣ ከምኡ እውን ሰበይቲ እየ። ከምዚ ዓይነት ክብሪ ኢና ድማ ንደሊ ዘለና። Of course ሰብኣያ ስራሕ ዘይብሉ ኮፍ ኢሉ ንዓ ተፀቢዩ ከም ዝገብር ኣሎ ገለ ኣይኮነን፣ ግን ሰበይቲ ከም ናይ ሰበይቲ እንተገይራት ሰብኣይ ኩሉ ግዜ ሕጉስ እዩ ዝኸውን። ድሕሪ ናይ ሰብኣይ ክብሪ እንድሕሪ ሂባቶ፣ ሪስፔክት እንድሕሪ ሂባቶ፣ ሪስፔክት ድማ በዚ መንገድታት ክግለጽ ይኽእል። ሰብኣይ ድማ ንሰበይቱ ኣብ ግዜ ድኻማ ኩሉ ነገር ተሓጊዝዋ ድማ ሰናይ። ልዕሊ ኩሉ ግን ውድድር ዘይብሉ እዛ ነሽነሽ ዝብላ ዘሎ ድማ ኣነ ዘይፈትዋ ነገር ተላ እዚኣ እያ። ስምዕዋ እስከ። ኣጻርየልና ምስ ዝተፈላለዩ ኣወዳት ትሰኣል ኣላ ኣይቀሰናን። ነሹ ናይ ኣዱ ሰይቲ ንሆም መስተ ባ ኣጻርየልና ምስ ዝተፈላለዩ ኣወዳት ትሰኣል ኣላ ኣይቀሰናን ዘለና። ኣይቀሰንኩምን። ክቡራት ተዓዘብቲ፣ ናይ ሎሚ ኣርእስቲ እንታይ ኤልያ ዘለኹ ብእንግሊሽ somethings never change እያ ትብል ማለት እዩ። እዚ ከዓ ጉዳይ ኣድያምን ንሆምን ጉዳይ ነሽነሽን ሰላምን በቃ somethings never changes ኢልና ኢና ክንገልጾ ማለት እዩ። ኦኬ፣ ብናይ ኣድያም ንጀምር። እንታይ መሲልኩም ናይ ኣድያም ነገር? በቃ ከምዚ ኩሉ ግዜ ቫይራል ዝኾነ ዜና ምሽ ኣሎ። ኩሉ ግዜ ከምዚ ዘይምነው መጻምድቲ ገለ እዮም። ሕጂ ብኸምኡ ይመስለኒ እቲ ጉዳዮም ከዓ እቲ ህዝቢ ልክዕ ከም ጉዳዩ ገይሩ ካብ ዝሕዞ ክንደይ ዓመት እዩ ገይሩ እምበር ኣነ እኮ ብዛዕባ በዓል ኣድያም ምዝራብ ክገድፎ ደሊ እየ፣ ግን እቲ ህዝቢ ኣይቀስንን። እቲ ህዝቢ በቃ ይሻቐል። ስለዚ መብርሂ ክንህብ ክንክእል ኣለና። ብዝኾነ ክቡራት ተዓዘብቲ እዚስ ናይ ወርቂ ዝሽየጥ ናይ ክዳን ዝሽየጥ ኣድቨርታይዝ እዩ። ምናልባት እቲ ወዲ እውን ይሽየጥ ናይ ሸየጥን ርግፀኛ ኣይኮንኩን። ኣድያም ግን ኣይትሽየጥን እያ እዞም ኣሕዋተይ እዩ። ብዛዕባ ኣድያም ኣይትሻቐሉ ኢኹም። ወላ ሓንቲ በቃ ሓድሽ ነገር የለን። ሓድሽ ነገር ተሎ ቅድሚ ኣድያም ምንጋራ ነብሰይ ንዓይ ስለ ዝነግረኒ ንባዕለይ ክነግረኩም እየ። ስለዚ ምስ ዝተፈላለየ ተሳኢላ ኢልኩም ኣይትሻቐሉ፣ ኣይትሻቐሉ። ኣነ ይሻቐል፣ ንዓይ ግደፉለይ፣ ንዓይ ግደፉለይ። ኣነ ድቃስ ይስኣን ንስኹም ተሻቒልና ኣድያም ህይወታ ክትመርሕ እንታይ ደሻቕለካ? ኣነ እቲ ህዝቢ እኮ ግርም እዩ ዝብለኒ። ዘይሕማምካ ረስኒ ክብልዎ ሲ ኣድያም ምስ መን ተፋቒራ፣ ምስ መን ሓዳር ገይራ? I mean, some people are so crazy. ሓቆም እዮም ህይወቶም ከይስተኻኸል ኢኻ ትብል። ኣብ ዘይዋኒኑ ዝወፍር ሰብሲ ውሑድ ኣይኮነን ኣብዚ ዓለም። የሕዝኑኻ ግን። I mean፣ ነሽነሽ ኣነ ክጭነቐልኩም ናባይ ግደፍዎ፣ እቲ ስራሕ ኢልኩም ኣሎ፣ ናብ ነሽነሽ ግደፍዎ። ከም እንድሕሪ ኮይኑ ናይ ግድን ክትሓሙ እንተሎ ድሕሪ ዘሕምመኩም ኮይኑ። I mean፣ ኣድያምን ናሆምን ከዓ፣ I'm sorry፣ I'm sorry፣ ህይወትኩም ክሳዕ ክንድዚ ከቢድ ምዃኑ። እናበልኩ ናይ ሎሚ ኣርእስቲ ኣብዚ ክውድእ። ናይ ነሽነሽ ሪኣክሽን ሰምታይምስ ናይ ብሓቂ ደስሕቐና ኣነ ናይ ላይክ ሂም። ሓደ ከምዚ ዓይነት ኢንተርቴይን ዝገብር ኮሜድያን የድልየና እዩ። ኩሉ ግዜ ላይፍ ስትረስ ስለ ዘለዎ ደስሕቐካ ነገራት ኣቃሊሉ ዝገብር ሰብ ኣይሰኣን። Thank you very much everybody። ኣብዚ ቪድዮ ብዙሕ ትሕዝቶ ሪኢኹም ኣለኹም። ርእይቶታትኩም ግደፉ እናበልኩ ምስዚኣ ደርፊ ክገድፈኩም።